خيتلم كنس عيتلمني ولا محلا تخوني أتعدي شويته خيتلم كنس عيتلمني ولا محلا تخوني حدنا تترير طمر هزبي سما قدل فرناي بسواتي بناتي سنسلت مجزاتي زقنت تمقارك عليتي كتقبر حدا راس ماتي ازت الله عم حدا محدي لالو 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 ابوي بدبلا عدي حلل بلي وارساي متسالو سلام تحنقتي كوب كوب تهر مر ابوي بدبلا عدي حلل بلي وارساي متسالو سلام تحنقتي أتعدي شويته خيط ألم كني عيتلمني ولا محلا تغني أتعدي شويته خيط ألم كني عيتلمني ولا محلا تغني كوكو أبا قوبيه أبزات فروز عمني أبا قوبيه صندق حجر زنبللي أبا قوبيه نصوت هيدلن زباله أبا قوبيه نصوت دموز غفله بجهاجر أبا قوبيه نصوت دموز غفله بجهاجر سلام تخطاتلتنا الشانل كما تخونوا تبوكت كونوا ناي وتر تمنيتنان باغنانيو لمون كم وترو اقداسن وانا تحستوتات حزنا لكم متسينا لنا كساب موداتنا يزمدم سانا كتصنعوا بخبر نعدم لايك نهارمكم لايك ايترسعوا لايك مقبار نزي سرحنا حقا سلو زخونا لايك نهارمكم نابز مدبنا تحوسوا مسات بروجرام قريبنا لكم لنا زي بوليتيكاو تنتانات رايدو كولس محارة تمرتونيو لعلة تمرت دما نهيوتكا نهيوتكي نهيوتي زقدس مخرون زلويو ساكت ترى زينا سمع كام خادي كونه اتليست نزي channel زي بلبهم تكتاتلو سبات نوي حوان نهيوتنا هنكيرو زلنا ابتعنانا ابكتبانا ام نوابرونا بصدرانا ابهاجرنا اب كله كحجز خلي زبلنا حسابات حدش تعبريتاتات نباهم كم ممزع عدين وعلينا سلازي اجين لو مون كمو حدا قداس كونتاتنا علم كان برهالكم كنفتنينا اجين مسانا سامو داتا صنحو حدا قداس مدرخاتينا خمزلنا كلنا زفلتو غينو تجي بازك نجمرينا what is going on right now strong indications that we're talking potentially countries around the Middle East to possibly actively sanction itself. As the US war against Iran nears the 6-month mark, the US Treasury Secretary is threatening the US will wreck the economies of countries that do business with the Iranian regime. Every country, every entity should know that they should be prepared to face US sanctions. And no one is above this. We are going to hold everyone accountable, and this is economic asphyxiation of this regime. For more on what the US operation named... So, انتهت سمع الله مسيلكم أمريكان إيران سلزي كالت تتكبر جميرالا مس إيران تصرحوا إيران زي كالنا يومن نتو مس إيران تصرحوا زلهم جن حقوهم كن صبركم دلوات كم زخنا كرداكم على الويات بالدالة مس إيران تسرح زخون يكون مسرح زلهم في الرأيو كقبروا لي ما يقبرون في اللتين يمكن أبزح حجز لنا يكون نهار يخلنا مس إيران تسرح زبل هاجر كاب حجك فرها له تقعد عرستجن نبينا إيران إيران نبينا ذي كونه نتوم كأندا قداس تشاينا راشا ونكتن كفون كم زي تدلينا نرزلنا in fact علم مصراشا كفاتت بأبتبل دلا فلوينا يسلياويت نفاريتنا أمريكا ناب راشا ناب موسكو راشا كتكيت كم استرعيتي زنقر Intelligence Agency John Ratcliffe has travelled to Moscow for meetings, according to US media reports. It follows sightings of a US Air Force military plane at a Moscow airport, along with a A US military plane leaves Washington without the usual notices. It stops in Latvia, then heads toward Russia. A passerby films the Boeing with their phone. After all, it is pretty unusual to see an American army plane this close to Russia's capital.
News agency Reuters published these pictures, saying they took a closer look at the engines, wings and tail and verified that the aircraft is in fact a Boeing C-17A Globemaster III on its way to Moscow. Then the plane lands. No manifest, no names, no explanation. So reporters go straight to the one man who might know something about this, Kremlin spokesman Dmitry Peskov. እንታይ እዮም ዝብሉ ዘለው ኣሜሪካን ራሽያን ብመንገዲ ፍላይ ኤውሮጳውያን ማለት እዩ ምስ ንኣሜሪካ ክሕግሱ ክብሉ ኣብ ገጅፍ ኩናት ምስ ኢራን እዮም ገጢሞም ዘለው ሕጂ ኣብዚ ኩናት እዚ ገጢሞምሉ ዘለው እንታይ ይፅበዩ ኣለዉ ሶም ጠቕላላ ንኣሜሪካ ሲ ኣብ ጎኖም ኮይና ንፑቲን ከተውድቐሎም ንፑቲን ኣብ ምውዳቕ ኢዳ ክትሕውስ እዮም ዝደልይዋ ዘለው ኣሜሪካ ድማ ተሓቢያ ሓላፊ ናይ ስለያናታ ኢንፋክት እታ ነፋሪት ብክሊርሊ ስኢሎም ዘውፅዋ ዳሕራይ ቪድዮ እንተሪኢና I'm going to show you ዓይነይቲ ከም ትመስል እታ ነፋሪታይ ከም ትመስል ንጹር ስእሊ ብዝሂቦምና ኣሎ US military aircraft lands in Russia. The US Air Force Boeing C-17A. So this is the plane እዚኣ ነይራ እታ ነፋሪት እዛ ነፋሪት ገይሩ ሓላፊ ናይ ስለያ ናይ ኣሜሪካ ወይ ከዓ ናይ CIA ሓላፊ ዘሎ ጆን ራትሊፍ ትብልዎ ናብ ራሽያ ኸይዱ ምስ መራሕቲ ናይ ራሽያ ኣብ ሞስኮ ከም ዝተራኸበ ዝንገር ዘሎ እዚ ነገራት እዚ ንኣሜሪካ ፍሉይ ነገር ኣይኮነን ኩሉ ግዜ ኣሜሪካ ብዝተፈላለየ መንገዲ ክትዋሳእ ትመርፅ ሃገር እያ ንፀላእታ ምስ ኣሜሪካ ከምዚ ይዛረቡ ገይራ ምሂራ እዞም ኤውሮጳውያን ማለት እዩ ፍጹም ምስ ኣሜሪካ ከይትራኸቡ ኢላ ኣብ ዘበነ ጆ ባይደን ምሂራቶም ንዓ ከም ዝምሕሉ ገይራቶም ንሳ ከም ድሌታ ምስ ራሽያ ትዘራረብ ኣላ ምስላ ዳቢዋ እምበር ንኤውሮጳውያን ሸይጣ ንዓታቶም ኣብ ዋጋ ዕዳጋ እትያ ምስ ፑቲን ዲል ክትገብር ንክገብር ዶናልድ ትራምፕ ክንደይ ፈቲኑ እዩ ፑቲን ግን ስለ ዝፈልጦ ትገይም ንራሽያ ኣብ ነዊሕ ግዜ ዝዕውታት ዲል እዩ ዝደሊ ዘሎ በቋራጭ ዶናልድ ትራምፕ ንቻይና ንክቅርቅር ኣብዚ እዋን ዘድልዮ ንኢራን ንከውድቕ ዘድልዮ ዘሎ ዲል ክበ ይደልን እዩ ዘሎ እንታይ ዳ ልክዕ ከም ኢራን ፑቲን እውን እንትኾነ ዝተኸፈለ ዋጋ ተኸፊሉ ዘላቂ መፍትሒ ኢና ክንረክብ ዘለና ዝብል እምነት ኣሎ the same is true with China ስለዚ ኩሎም እቶም ሃገራት ነዚ ናይ ኣሜሪካ ኣካይዳ ብሓደ መንገዲ እዮም ዝርእይዎ ዘሎ ዘላቂ መፍትሒ ትበና ተደይ ኮንካ ንግዚኡ በቋራጭ ንስኻ መተንፈስን ንኽትረክብ ቁጠባኻ ንኽተረጋግእ ትገብሮ ዘለኻ መንገዲ ንሕና ክንቅበሎ ድሌት ይኹን ሸውሓት የብልናን እዮም ዝብሉ ዘሎ ስለዚ ኩሉ እዚ ምዕባለታት ንሪዮ ዘለና ሓደ ነገር እዩ ዘተንባሃካ ኣሜሪካ ብኩሉ መንገዲ ትፍትን ከም ዘላ ኩሉ መንገዲ ብእገዳ ብባእሲ ብፕሮፓጋንዳ ብጉልበታ ብኣፅዋራ ብቁጠባኣ ኤቭሪቲንግ እያ ትጥቀም ዘላ ትፀገም ግን ቱ ቢግ ንኩላቶም ከተውድቖም ኣብ ሓደ ግዜ ትኽእል በዚ ንቻይና ክተፈራርም በዚ ንኢራን ክትሃርም በዚ ሊባኖስ ኣብ ገለበለ እስራኤል ትገብሮ ዘላ ክትድግፍ ባሕሪ ሑቲ ዝገብሮ ዘሎ ኒውኬትካ ኣብ ዴንማርክ ኣፈራሪሕካ ግሪንላንድ ክትወስድ በቲ ናይ ቬኔዙዌላ ወሲድካ ዘለካ ላቲን ኣሜሪካ ፀቕጢ ክትገብር ኤንድለስ ራሽያ ከተውድቕ ኩሉ እዚ ንሪኦ ዘለና ኣብ ሓደ ግዜ መበይኑ እንተዝኸውን ምተገበረ ይብሉ ኣብ ሓደ ግዜ ንኩሉ ክትገብሮ ምፍታን ግን ከቢድ እዩ ሕጂ እዚ ኩሉ ዓቕሊ ፅበት ካበይ ዝመፅእ ዘሎ እዩ ትጉያ እንድሕሪ ኢልካ ኣሜሪካውያን ሳሕቲ ጥራይ ዝዛረቡሉ ኣርእስቲ ኣሎ ለንቀና እኳ ክዛረበሉ ቀኒዩ ኣሎ ምክንያቱ ሓደ ኣገዳሲ ማይልስቶን ስለ ዝተበፅሐ እንታይ እዩ እዚ ኩሉ ሸበትበት ደብላ ዘሎ ነዚ ሃገር እንድሕሪ ኢልኩም well let's see this is one of the major ነዚ ኩሉ ዶናልድ ትራምፕ ዝገብሮ ዘሎ ብድሕሪ መጋረጃ ዝደፍኦ ዘሎ ነጥቢ ሓደ እዩ We have been following the bond market and explaining why the rise in the 30-year Treasury yield is a big, bad warning sign, which is why I want to explain why Stan Druckenmiller's piece in the Wall Street Journal titled "Let the Bond Market Speak" is absolutely huge. Okay, you might not know Stan, so let me just be patient with me. Treasury Secretary Scott Bessent worked under Druckenmiller at George Soros' firm for years. Most recently, Fed Chair Kevin Warsh worked alongside Stan for the last few years. Stan Druckenmiller, you can like Wall Street, hate Wall Street. He is one of the greatest living investors. This man is not a big attention speaker. He does very little media, and he has never touched a tweet. ሕጂ እንታይ እዮም ዝብሉ ዘለው እቲ መብዛሕቲ ግዜ ኣብ ደገ ንሪኦ ዜናታት ነቲ ብድሕሪ መጋረጃ ዘሎ ፀገም ንክሽፍን ዝጥቀሙሉ እዮም በቲ ልሙድ ቋንቋ ድማ ዲስትራክሽን ታክቲክ ይበሃል እንታይ እዩ እቲ ፀገም ኣብ ሓደ ቦታ እንተሎ ኮይኑ ነቲ ፀገም ክትዛረበሉ ይደልዩ እዮም እንታይ ዳ ካልእ ኣጀንዳታት እዮም ዝፈጥሩ እቶም ካልኦት ኣጀንዳታት ከም ኣገደስቲ ኮይኖም ክመፅእ ይኽእሉ እዮም ለትሰይ ኩናት ናይ ኢራን ወላ ኣሜሪካ ነቲ መይን ኣጀንዳ ነቲ ቀንዲ ቁስላ ክትሽፍን ከቢድ ኩናት ክትውሽ ትኽእል እያ ከም ኩናት ናይ ኢራን ዝኣመሰለ ንቬኔዙዌላ ዝኣመሰለ ኩሎም the real problem is always on the economic front እዮም ዝብሉ እዚ ትሬጀሪ 30 year
ትሬጀሪ ቦንድ ዝበሃል ኣሎ ሓደ ኣብ ኖርማል ግዜ እቲ ዝበለፀ ኢንቨስትመንት ዝበሃል ንሱ እዩ ነይሩ እንታይ ማለት እዚ ናይ 30 ዓመት ለቃሕ ማለት እዩ ኣሜሪካ ናይ 30 ዓመት ለቃሕ ኢላ ቦንድ ተውፅእ ሰብ ድማ ልክዕ ከምዚ ካሽ ኣብ ጅቡ ዘሎ ገይሩ ዝገዝኦ ምክንያቱ ኣብ ኣሜሪካ እምነት ስለ ዝነበረ እቲ ኢንቨስተር ዝበሃል ተራሰብ ብለኩም ኣለኹ ኢንቨስተርስ ማለት ናው ቲንግስ አር ቼንጂንግ ሰብ ኣብ ልዕሊ ኣሜሪካ ዘለዎ እምነት ናጎደለ ይኸይድ ኣሎ ተራሰብ ንስኻናንን እምነትና ጎዲሉ ክንዱ ዝኣክል ፅልዋ የብልናን ሓቅሓሽ ሰብ ኩሉ ማዕርኸ ይመስለኩም we're talking about investors sub capital sub ገንዘብ ኢና ንዛረብ ዘለና this can be hedge funds big investors ከመውን sovereign wealth funds ከሆኑ እቶም ዓበይቲ ዝበሃሉ ዝንቀሳቀሱ እዚኣቶም ነቲ ናይ ኣሜሪካ ቦንድ ነቲ ናይ ኣሜሪካ ደረጃ ዕዳ ክፈርህዎ ጀሚሮም ኣሎ ከምኡውን ሃገራት ንኣብነት ቻይና ዝሓለፈ 12 ዓመት ቦንድ ናይ ኣሜሪካ ክሸይጥ ያፀኒሓ ዘላ ስለዚ ሓደ ካብቲ ሲግናል ትቦ ዘላ ቻይና እዚ ኢንቨስትመንት ናይ ኣሜሪካ ዝእመን ኣይኮነን ምክንያቱ እዚ ሃገር ልዕሊ ዓቕማ ዕዳ ሒዛ ኣላ ንክትመልሶ ድማ ዓቕሚ የብላን ጥራይ ዘይኮነስ ድሌት እውን የብላን ስለዚ በዚ መንገዲ እዚ ቀስ ኢልካ ነቲ ኦፍሎዲንግ ይብልዎ ቀስ እናበልካ ነቲ ቦንድ ናይ ኣሜሪካ ናጓሓፍካ እንድሕር ከይድካ ኣብ መወዳእታ ኣሜሪካ ነቲ ዕዳ ናታ ዝገዛላ እንተሲኢና እቲ መንግስቲ ውሉፍ ስለ ዝኾነ ከምዚ ናይ ድራግ ኣዲክት እንተረክሞ ናይ ድራግ ኣዲክሽን ዘሎ ድሓን ድራግ ወልፊ ዘሎ ናይ ድራግ ናይ ሓሽሽ ከይትፈልጡ ትኽእሉ ኢኹም ናይ ሽጋራ ወይ ናይ ኣልኮል ወልፊ ዘለዎ ግን ትፈልጡ ኢኹም ወልፊ ናይ ኣልኮል ዘሎ እንታይ ዝገብር ካብ እንዳ ሰይጣን ሰሪቑ ሓስዩ ለኽቢቱ ተገብር ኣሎ ሰብ ቀትሉ እውን መስተኽረክብ ክኽእል ምክንያቱ እቲ ኣብ ርእሱ ዘሎ ወልፊ ኩሉ ነገር ንክገብር ይዝዞ that's why ቁማረኛ ኣልኮሊዛቶ ከምኡውን ድራግ ዝወስድ ሰብ ከይተኣምኑ ናይ ምሕሳብ ክእለቶም ዓብዩ ነዛ ነግዚኦም ክትጥዕሞም ብፍላይ ናይ ቁማር ወልፊ ዘሎ ስድራይ ኩሎም መይቶም ኣለዎ ገንዘብ ሃበ ንብልካ ክእሉ they can say anything እቲ ወልፊ ኣዝዩ ከቢድ እዩ ናይ ኣልኮል ናይ ድራግ ትዝገደደ ማለት እዚኦም ወልፍታት እዚኣቶም ከይፈተኻ ንክትሕሱ ክብርታትካ ንክትሸይድ ዘይናትካ ንዓኻ ዘይመልክዕ ነገር ንክትገብር ስለ ዝገድዱካ እዮም ሕማቅ ንብል ኣለና ፍኮርስ ንጥዕናኻ ንሂወትካ ንሓዳርካ ንመነባብሮኻ ቶም ዝኸፉ ቫይረሳት እዮም እዚኦም እጂ ንመለስ ኣሜሪካ ልክዕ ከማቶም ጌርኩም ሰድዋ እዚ ዕዳ እዚ እናገደደ እንድሕሪ ከይዱ ብዝኾነ ይኹን መንገዲ ንገለ ኣፍሪሃ ንገለ የሽክዓ ንገለ ሓስያ ንገለ ለኽቢጣ ሰብ ነቲ ቦንድ ከም ዝገዝኦ ክትገብር ኣለዋ ኩሉ ነገር ድማ you have to fake it እምበር ኣብ ሪል ኣብ ሓሲኻ ተሊልካቶ ደይ ኮይኑ እቲ ኩንነት 4 ትሪልዮን ዕዳ ቀሊል ነገር ኣይኮነን 4 ትሪልዮን ዕዳ ሒዛ ከላ ሃገር ከም ኖርማል ኣክት ክትገብር ኣይግባእን ገለ ነገር ክትቅይር ምተገደደት ባጀታ ከተስተኻኽል ውግእ ከተወግድ ገለ ነገር ካብቶም ብዙሕ ዋጋታት ዘኽፍልዋ ዘሎ ንዓታቶም ከተጉድል ምኻለት ኣሜሪካ ግን ዋላ ሓንቲ ከተጉድል ትደልያ ኣላ እምበሺ ዝኸፍእ ኣካይዳ ትኸይድ ኣላ ብ10 ቢራ ዝሰክር ዝነበረ እንተኮይኑ ኣሜሪካ ሕጂ 12 ቢራ ክሰትየ ይብላ ኣሎ ገንዘብ የብሉን እኮ ገንዘብ የብላ እንተ ሃገር ግን ተወሳኺ ውግእ ክገብር እየ ተወሳኺ ባጀት ናይ ሚሊታሪ ክገብር እየ ተወሳኺ ከምዚ ክገብር እየ ኩሉ እቲ ዝብልዎ ዘሎ ተወሳኺ ክገብርዎ ዝፍትኑ ዘሎ ገንዘብ የብልካ ክትቁጥብ እዩ ዘለካ ኣካይዳኻ ትዕሪ ዘለካ ግን ኣሜሪካ they are not ready to do that ስለዚ ነቲ ዘለዎም ሓጓፍ ንምሽፋን ገሊኡ ብሓሶት ገሊኡ ብሓይሊ ክገብርዎ ይፍትኑ ኣለው እዚ ትሬጀሪ ሰክረተሪ ኣብ ቅድሚት ከሪእኩም ፀናዕኩ እዚ ብዚ ንኢራን ዘፈራርስ ዘሎ ንካልኦት ኩሉ እቲ ገይም እንታይ እዩ ነዚ ናይ ትሬጀሪ ቦንድ ወይ እውን ናይ ዕዳ ናይ ኣሜሪካ ዘሎ ሓጓፍ ንክሽፍን እንድሕር ኮንካ ንኩሎም ሃገራት ኣብ ልዕሊኦም ዘለካ ሌቨሬጅ ክትሕይል ኣለካ ንኣብነት ኩናት ናይ ኢራን ኣሜሪካ ከምቲ ዝደለዮ ተትዕወት ነይራ እንታይ ምፈጠረ ነይሩ መሲልኩም ጉሰምዎ ምባለት ነይራ ዕዳ ኣለና ዋላ ገለ መለ who cares በፍንጫ ወንድናትና ትገዝእ ኣይገዝእን እንተልካ ድማ ሃገርካ ብኮ ክትወላ እያ ትብላካ ተትገብር ከይፈተኻ ትገዝኦ ናው ኣሜሪካ ተፈራርሃሉ ዝነበረ ጭዋዳ ክሰርሕ ይከኣልን ትዛዓበየ ወታደራዊ ዓቕሚ ናታ ተማሃክ ሚሳይል ናታ F-35 ናታ ካልእ ሚሳይላት ራዳራት ናታ ቤይዛት ናታ ኩሉ እቲ ቴክኖሎጂ ኣይሰርሐን ሕጂ ድማ እቲ ናይ ቁጠባ ባንኪንግ ፋይናንሻል ኢንስትሩመንትስ ናታ ዲፕሎማስያዊ ጭዋዳ ናታ ኩሉ ዘለዋ ድማ ከም ብሓድሽ ምስራሕ ዓብዪ ኣሎ ስኻ እንታይ ዘርእየካ ኣሜሪካ ኩሉ ገይም ትፍትን ኣላ መብዛሕትኡ እቲ ገይማት ንነዊሕ እዋን ስለተጠቀመትሉ ልክዕ ከምዚ ፈውሲ ናይ ዓሶ ስኢልካ ወይ ፈውሲ ናይ ዝኾነ ይኹን ኣብ ዝኾነ ከይሓመምካ ትበልዖ እንተ ነርካ ምስ ሓመምካ ኣይሰርሓልካን እዩ እሰይም ኣብነት ኢና ንርኢ ዘለና ኣሜሪካ እዚ ገዳታት ኣብዘይ ግዜኡ ትጥቀመሉ ስለዝነበረት ሎሚ ኣብቲ ዝኸፈ ሽግር ኮይና ክትጥቀመሉ ምስ ደለየት ምስራሕ ይኣብሎ ስለምንታይ ነተን ሃገራት ነቲ እገዳ ከም ዝፃወርዎን ካልእ መንገዲ ናይ ሰርቫይቫል ከም ዝፈጥሩ ጌራቶም እያ ሕጂ እውን እንተኾነ ትኸዶ ዘላ መንገዲ ናብኡ ክወስድ እዩ ሓደ ነገር ግን ከብርሃልኩም ኣለኒ እዚ ዝበሃል ዘሎ ኣሜሪካ ንከተፈራርሕ ጥራይ ትጥቀመሉ ላ እንታይ ኢሎምኩም ሓሰብት እዮም ኣሜሪካ is serious
ሲሪየስ ስለዝኾነት መብዛሕትአን ሃገራት ንናይ ኣሜሪካ ስጋት ከም ዘለዎ እዮም ዝወስድዎ ከምቲ ንሶም ዝደልይዎ ኣነዓይስካ ዘይኮነ ኣሜሪካ ዝኾነ ነገር ክትገብር ስለትኽእል ካብ ሕጂ ዕሉ መዓኮርካ ሓልያ ኮይና ዘላ ነፍሲ ወከፍ ሃገር ነፍሳ ዘዋፅኣ ዘበለ እያ ክትገብር ዘላ let's go to China what are they doing ኣሜሪካ ብዝኾነ ግዜ ክትሃርሞም ከም ትኽእል ፈልጡ እዮም so ንኣሜሪካ ሓደ ብሓደ በፅዋር ክወዳደርዋ ኣይክእሉን እዮም ኣብ ገለገለ ግን ንኣሜሪካ ክፍርህ ዝኽእል ነገር ክንገብር ኣለና ይብሉ ኣለዉ In war, distance can be a defense. But China is trying to change that. It has built a new missile that can find and hit targets thousands of kilometers away. That's what a new report says. It talks about a missile called the Hypersonic Glide Weapon. The Hypersonic Glide Weapon. How does it work? First of all, it is incredibly fast. It can travel at more than 5 times the speed of sound. That's what makes it hypersonic. Then comes the glide part. The weapon is launched high into the sky by a rocket. Then it separates and glides through the atmosphere towards its target. እንታይ ትብላ ኣላ መሲልኩም ኣብዚ ኣብ ዘበነ ኣሜሪካ ንኹሉ ነገር ብሓይላ እትደልየሉ ዘላ ቻይና ኣዝዩ ዓብ ሃገር እዩ ሓያል ዝኾነ ወታደራዊ ዓቕሚ ኣለዎ ግን ኣይተፈተነን ኣሜሪካ ፍቱን ዝኾነ ሰራዊት ኣለዎ ፍቱን ዝኾነ ኣፅዋር ኣለዎ እንታይ ክገብር ከም ዝኽእል ድማ ምስጢር ኣይኮነን ከም ቻይና ንህላዊ ፈተና ጌራትሉ ዘላ ፈፂመን ምስ ኣሜሪካ ክወዳደራ ንዘይክእላ እውን ክሕምሽሽ ክሳዕ ክንደይ ክንቀሳቐስ ከም ዝኽእል እዮም ኣለዉ ስለዚ ኣሜሪካ ክትሃርም ኣይክእልን እያ ዝብል የዋህ ጥራዩ እዩ ኣሜሪካ ክትሕናካ ትኽእል እያ ተደልያ ተኽኢላ ማለት እዩ ትደሊ ኩሉ ግዜ ውግእ ትደልያ ኣሜሪካ ትኽእል ዶ ኣይትኽእልን ካልኣርሲ እዩ ሓደ ብራሻ ጀሚራ ናይ ራሻ ኩነታት ኣይሰልጥን እዩ ዘሎ ናይ ቻይና ድማ ይርእይዎ ኣለዉ ውዒሎም ሓዲሮም ቻይና ኣዝዮም ተደይሓይሎም ክትተርፎም ኣይኮነትን እታ በትሪ ናይ ኣሜሪካ ክስዕር ኢላ ድያ ክትኣቱ ወይስ ዕድል ክኢላ ክትኣቱ ካልኣርሲ እዩ ናው ኢራን ቻይና እንታይ ጌራ ይብሉ ኣለዉ ለንቀና ሓድሽ ሪፖርት ወፂኡ ኣሎ ኣሜሪካ ኣምላኽ ፅቡቅ ዝኾነ ዕድል ገይሩሎም እዩ ዝበሃል እንታይ እሱ ኸ ብክልተ ኮንቲነንት ሰላማዊ ውቅያኖስን ኣትላንቲካዊ ውቅያኖስን ኣብ ከባቢኦም ዘሎ ፀላኢ ካናዳ ሜክሲኮ ላቲን ኣሜሪካ ብፍፁም ምስ ኣሜሪካ ክዋግኡ ዘይክእሉ እምበሺ ኣሜሪካ ሕጥሺ እንድሕር ኢላ ነቕነቕ ክብሉ ዝኽእሉ ሃገራት እዮም ካናዳ ትሪእዎ ኣለኹም ብታሪፍ ጥራይት ሃገር ከመይ ዝበለ ሓደጋ ወዲቓ ኣላ ካልኦት ሃገራት እውን ከምኡ ናው እቶም ካልኦት ሃገራት ራሽያ ኣፀቢቑ ይርሕቕ ዘሎ ቻይና እውን እንትኾነ ኣመና ርሑቕ እዩ ዘሎ እቶም ክልተ ከስግእዋ ዝኽእሉ ኢራን እውን ቻይና ግን ነዚ ርሕቀት እዚ ክትምስሶ ኣለኒ ትብል ኣላ ንኣብነት እዚ ዓብዪ ሚሳይል ሃይፐርሶኒክ ኣሜሪካ ዘይብላ ማለት እዩ ካልኣይ ድማ ማክ 5 ይብልዎ ፍጥነት ናቱ ኣመና ካብ ፍጥነት ናይ ድምፂ 5 እፅፊ ማለት እዩ ማክ 5 እዚ ሚሳይል እዚ ልካ ከም ሳተላይት ላዕሊ ከይዱ ኣብ ሰማይ ኮይኑ ታሽሙ ይኸውን ኣብ ግላይድ ይገብር ኣብ ሰማይ ከም ሮኬት ይኸይድ ሽዑ እቲ መንኮርኮር እቲ ንዑ ዘንቀሳቐስ ዝነበረ የለት ሚሳይል ድማ በይኑ እናተንቀሳቐሰ እናሳዕስዐ እውን ክኸይድ ዝኽእል ማኒቨር ክገብር ዝኽእል እዮም ዝብልዎ እዚ ድማ እንታይ እዩ ንኣሜሪካ ነቲ ቀንዲ ታርጌትስ ናታ ካብ ርሑቕ ቦታ ክትሃርበሉ ትኽእል መንገዲ ምፍጣር ማለት እዩ እዚ ማለት እንታይ ማለት እዩ ንኣሜሪካ እቲ ኮማንድ ኤንድ ኮንትሮል ሰንተርስ ዝበሃሉ ራዳራት ክኾኑ ይኽእሉ ፍሉይ ናይ እዝ ነፈርቲ ክኾኑ ይኽእሉ ነዚኣቶም ኣሜሪካ ክትከላኸሎ ብዘይትኽእል መንገዲ ጌርካ ምሕራም ማለት እዩ ናይ ኣሜሪካ ምክልኻል ተራእዩ ኣሎ ፔትሪዮት ሚሳይልስ ወይ ከዓ ትታት ዝበሃል እዩ ክልቲኦም እንታይ ዓቕምናቶም ኢራን ኣርያቶም ኣላ ናይ ቻይና ማለት እዩ ስለዚ ኢራን ክሳብ ሕጂ ሃይፐርሶኒክ ሚሳይል ኣይተኮሰትን ስለዚ ፍጥነት ናይቶም ትትኩሶም ዘላ ሚሳይላት ኣዝዩ ዝዑል እዩ ምስቲ ሃይፐርሶኒክ ሚሳይል ናይ ቻይና ክትወዳድሮ ከለካ ስለዚ ቻይና ኖውስ ፎር ፋክት ነቲ ምክልኻል ናይ ኣሜሪካ ፔኔትሬት ክትገብሮ ከም ትኽእል ካብኡ ንላዕሊ ግን ከመይ ጌርካ ክተሽክዖ ትኽእል እሞ ነቲ ኤክስትሪምሊ ሰንሲቲቭ ዝኾነ ዕላማታት ናይ ኣሜሪካ ከመይ ጌርካ ክትሃርሞ ትኽእል ነዚ ድማ ነቲ ክመፅእ ዝኽእል ኩናት ከመይ ጌርካ ጠጠው ከተብሎ ትኽእል ወይ እውን ቀልጢፍካ ከምዚ ሰዓር ክትገብሮ ትኽእል ክሕግዞም ዝኽእል እዮም ዝገብሩ ዘለዉ ኣሜሪካ 11 ኤርክራፍት ካሪየርስ ኣለዋ ይበሃል እንታይ ግን ይብሉ ኣሎ ቻይና ክንዱ የድልየና ንዓና ነተን ኤርክራፍት ካሪየርሲ ብኸመይ ሚሳይላት ተውደቐን ጥራይና ክንሓስብ ዘለና እምበር ክንድናቶም ኤርክራፍት ካሪየርስ ምግባር የድልየናን እዩ ሶቲ ስትራቴጂ ናይ ኩናት ንምቕያር ዝግበር ዘሎ መንገዲ ኢና ንርኢ ዘለና ሃይፐርሶኒክ ግላይድ ቪክልስ ዝበሃሉ ከምዞም ትሪእዎም ዘለዎም ኣብ ሰማይ ከይዶም ግላይድ ገይሮም ካብኡ ክመፁ ዝኽእሉ ምዃኖም እዮም ዝነግሩ ዘለዉ ውብልቲ እዚ እጂ ኣብ ቴዎሪ ወላ ፕራክቲስ ከምኡ ክገብር ይኽእል ካልኣርሲ ግን ድሮ ኣብ ፕራክቲስ ናይ ቻይና ክሳብ ሕጂ ኣብ ኩናት ስለዘየላ ኤግዛክትሊ ክንፈልጦ ይንኽእልን ኢና ነቲ ዝብልዎ ዘለዉ ጥራይና ሪፖርት ንክንገብሮ ንኽእል ራሽያ ግን ብኣካል ወላ ኤግዛክትሊ ከምዚ እንተዘይበለት ሓደ መስተንክራዊ ዓወታ ኣመዝጊበ ኣለኹ ዝብል ካከር predict. It also makes the weapon much harder to track and intercept. Now, having a weapon like this gives China some powerful new attack options. So what
could it target? High value military assets, including command and control planes. Think of them. Anyway, China زي علني زي جبر خليه لا تي حيلة تردلا ويون الصما كتكتر تفتن دلا بحكي استبلوز الله كجبر خليه بايتا كما يكون نجزيه زقدافيو. But there is another story among them كلت هجرات زقبر زولو مالتيو. حدا توهدات نايزن هجرات إن حيا لي متكم زولهم زنقرو. تمالتي زي among them ثلاث هجرات زقبر زولو زمدنا إيران، روسيا، تشاينا بحبراو السمم يقول بب بينن زخدو زلوا كبيت فتنا ناخون يدمت زولهم زولو. Well, they think a lot further. To global strategist at Rabobank, Michael Every. Malcolm, how much further can the US tighten the screws on Iran's economy? Well, they think a lot further. The issue is dealing with which أبت دحريت بزعبة تشاينا سلا دزارب أني لخمس ألف كمية دحن نيران دزارب زلوك عندنا إيران أتوقع سلا زلون بر تمسها صالي نخلن كميجر كتنبر كخن زبل حسابي زلوا. But at the end of the day, I'm gonna connect this to you. Let's حمد الله تني نطبي تقول حالنا الزبلوا مالتيو. ناي راشا زجبر وزبلوا لأن كان ما خص معكم كلتي كانت تعزون خلينا أبتني weapons أبتني أسوارات رايز بهذا. It's an American Patriot air defense system in Ukraine, that too from 125 kilometers away and without entering Ukrainian airspace. Ukraine has not confirmed it, but the weapon used is real. The tactic, that too is real. And the implications for Ukraine's air defense, that too is also very real. Over the weekend, Russia released footage claiming to show a Su-35 fighter jet launching an anti-radiation missile at a Ukrainian air defense system near Odessa. Russian sources claim the target was a component of a US-made Patriot air defense battery. But the range indicator, which is visible on the aircraft's head-up display in the cockpit footage, showed the missile was fired from approximately 125 kilometers away. جين تايم زبلونا زلو مسيركم زخا تي كوينات ورا كوينات كم صوتان دي تغير زلو نزي تري ودلهم اير زينا باتريوتس باتري بلوزي اير ديفنس سيستم حركاتهم زخبرونا امريكا اير ديفنس سيستم يو ان فاكت يوكرين لو عندي قنت ميسايلات ودي الله وحدوا الله ويون تشجر خمزلا بزوق زي تنقر ناو كميتن 20 كيلومتر رحقات كابزلو بوتا نفاريت ناي راشا تطويله ميسايل تكوسا نزي اير ديفنس كم زحرمته يم زنقر زلو زدما اترحقا زتكوسلو تبوتا اغليهم ينقرلو يوكرين كن كونفيرم يغبرتون الله تاي مالتي زي حدغኛ አጽዋር አብሪል ታይም ክፍተና እንርዘለና ሕማቅ አጽዋራቲ ኣብ ዓውዶ ኩናት ይፍተንሞ ይሰርሕ ዳ ይሰርሕን ይረአ ታይ ዘረካ እዚ ዓለምና ኣብ ከይዳቶ ዘይትፈልጥ አንቻርተርድ ቴሪቶሪና ይብልዎ እዚ ምሕጂ ተራእዩን ተገይሩን ዘይፍለጥ ነገራት መዓልታዊና ንርዘላ ንሰምዕ ዘለና ክንዲ ምንታይ ሓደገኛ አጽዋራትን ኃይልን ናይ መንጸባረቕ ደረጃ በጽሕኩም ዘለ ዓለም ሮቦታት ከም ታንክ ኮይኖም ከይዶም ሰባት ዝቆትሉ ወታደራ ዝቆትሉ ቪድዮ ኣሎ ኣብዚ ኩናት ናይ ዩክሬን ራሽያ ኩሉ ዓይነት ቴክኖሎጂ ድሮናት ንኣሽቱ ከምዚ አንጡ ወይ ከም ሃመማ ዚዝና በላይ መጽኦም ነቶም ወታደራት ሽዑቶም ወታደራት ቴንሽን ገይሮም ካርሙ ኣለዎም ሓንቲ እንተደይ ማግን መይቶም ኣሎ ማለት እዩ ኣብ ነፍሶም መፅያ ትፍንጀር ስለዚ እቲ ዓውደ ኩናት ናበይ ገፁ ይኸይድ ከም ዘሎ እንታይ ከም ዝመስል ብዓብዪ ይኹን ብንእሽተይ ኣሰካፊ ደረጃ እዩ ናው 5 years from now እንታይ ክኸውን ይኽእል እዚ ኩነታት እዚ let's ግምት ክንወስድ ኣይደልን እየ ምክንያቱ there is ባዕላቶም ኣብ ሪል ታይም ዘጋጥም ዘሎ ኢሎም ዝዛረብዎ ዘሎ ከረይኩም እየ ብፍላይ እዚ ናይ ቻይና ኩነታት እናረኣዩ ከለዉ ኣሜሪካ ባዕሎም ዝዛረብዎ ዘለዉ ነዚ ስምዑ ሕጂ All right, very quickly, take a look at these markets. Well, there you go. Take a look at that. There goes the Chinese robot again who beat Usain Bolt's 100-meter dash record. He came in at 9.58 seconds. They're becoming so advanced that one developer says we're just 5 to 10 years away now from robotic soldiers. Yeah, you look at that video, it's creepy, fascinating at the same time. RoboStore CEO Teddy Haggerty joins me now. ታይም ዝብሉ ዘለዉ ብሓፈሻ እዚ ትሪእዎ ዘለኹም ንሕጂ መዘናግዒ ሮበት ኢኹም ትሪኡ ዘለኹም ኣብዚ መፃ 5-10 ዓመታት ግን ሮበት ወታደር ኣብ ዓውደ ኣሜሪካ ንኩሉ ነገር ብውግእ ስለ ዝርእይዎ ኣብ ዓውደ ኩናት ክንርኢ ከም ንኽእል ግምት ክህልወና ይግባእ እዮም ዝብሉ ዘለዉ ንቻይና ስኬፕቲካል ብኣዝዩ ኣጠራጠረ ዓይኒ ይጥምትዋ ከም ዘለውን ኣብዚ ዓውዲ እዚ ኣሜሪካ ምስ ቻይና ዝወዳደር ዓቕሚ ሒዛ ትቐርብ ከም ዘየላ
ተደጋጋሚ ይዛረቡ እዚ ማለት ድማ ኣሜሪካ ክትፍትና ይትኽልኛ ወይ ክትገብራ ይትኽልኛ ዝብላካ ኣሻጥራ እዩ they still have programs ቻይና ኩሉ ተሪዮ ደላ ንሲቪላዊ መዓላ ኢንተርቴይንመንት ወይ እውን ከምኡ ንቁጠባ ክጠቅም ዝኽእል እምበር ወታደራዊ ዓቕሚ ኣብዚ ኩነታት ዝተርእየላ ግን እዞም ሮቦታት ትሪእዎም ዘለዎም ማዕረቲ ንሕርሻ ዶ ንክሽነ ዶ ንፋብሪካታት ዶ ንገለ ዶ ንዓበይቲ ዶ ገለ እናበሉ ፅቡቕ ዝነግሩና ዘለው ንክፋእ ብብዝሒ ክጥቀምሉ ከም ዝኽእሉ ፍለጡ ቻይናውያን ሓንቲ ዴሞንስትሬሽን ኣላቶም ካልእ ግዜ ምፅልኩም ነይረ ኮነ ዝኾነ ንኣብነቶም ወታደራት ንሓደ ገበነኛ ክሕዝዎ ክኸዱ ከለዉ ብሻብ ሆሊውድ ፊልም ትሪኦም ቶም ፖሊስ ናብ ሓደ ገዛ ማዕፆ ሰይሮም ይኣቱ እቲ ዝሃድንዎ ዘሎ ሓያል ተኮይኑ ክቐትሎም ይኽእል ነቶም ፖሊስ ነቶም ወታደራት ማለት እዩ ስፔሻል ፎርስስ ገለታት ኣብዚ ሕጂ እንታይ ገብሩ ኣብ ቻይና መጀመርያ ሮቦታት እዮም ዝኣቱ እዞም ሮቦታት 360 ዲግሪ ክሪኡ ዝኽእሉ እዮም ቅልጡፋት እዮም እንተቐቲልካዮም ክሓፂንካ ቀቲልካ ዘላ ንሳቶም ክስሕቱካ ኣይክእሉን እዮም ስለዚ ነዚ ዓይነት ፀወታታት ከምኡ እውን ገዛውቲ ክቃፀል ከሎ እቶም መጥፋእቲ ሓዊ ቀደም ናብቲ ገዛ ኣትዮም ብዙሕ ነገር እዮም ዝገብሩ ነይሩ ሎሚ ኣብ ቻይና ዝፍተን ዘሎ ድሮናት ምስ ሮቦታት ኮይኖም ነቲ ዝጠፍእ ዘሎ ሓዊ ከብሉ ዝኽእሉ ንርኢ ኣለና ስለዚ እዚ እውን ነፍሱ ዝኸኣለ ኣዛራባ ኣርእስቲ እዩ The People's Bank of China came out and said it is no longer in our interest to grow holdings of FX reserves, which translates to we are done buying treasuries. That was 13 years ago, and they haven't bought a single one on net since. As our debt in 2013 was probably, I don't know, 10 trillion, 11 trillion, it's 40 trillion today. And the Chinese haven't bought an incremental treasury bond on net at the official level. So they stopped buying our debt. They have been essentially weaponizing the Eurodollar system against us for almost 20 years, which is shortly, they were happy to buy our treasuries. They were happy to buy our mortgage-backed. እንታይ ይብላ ኣሎ መሲልኩም እዛ ሕጂ ዝዛረባ ዘሎ ምስቲ ወታደራውን ቁጠባውን ክንተሓሓዞ ከለና ምዝያ ከተሓዘልኩም እየ Just oil customer. Chinese refiners still are buying discounted Iranian crude despite all of this pressure from the U.S. and Beijing is now vowing to protect its interests. You know, the Trump administration is ready to go after these financial networks that keep the money flowing to Iran, that oil money. And Secretary Bessent did call out China during the announcement yesterday. ሕጂ እንታይ እዮም ዝብሉ ዘለዉ ኣብዚ ኣዝያ ኣገዳሲ ነጥቢ በቲ ሓደ ኣብ መንጎ ኢራንን ዶናልድ ትራምፕን ዘሎ ኣብ መንጎ ኢራንን ቻይናን ዘሎ ዝምድና ክበትክዎ ይደልዩ ኣለዉ ግን መእተዊ ሲኢኖም ልሎ ምክንያቱ ቻይና ቀልጢፋ መልሲ ክትቦም ከም ትኽእል ይደልዩ ኣለዉ በቲ ካልእ ቻይና ነዚ ኣካይዳ ናትና ናይ ሰኽራማት ዝመስል ኣካይዳ ናትና 2013 ኣቢላ ፈሊጣቶ እዮም ዝብሉ ዘሎ ካብ 2013 ጀሚሮም ቻይና ዝኾነ ትሬጀሪ ቦንድ ናይ ኣሜሪካ ኣይገዝኡን ይብሉ ኣለዉ ኣብቲ እዋን እቲ ዕዳ ናትና ውሑድ እዩ ነይሩ ግን መዓዝን ናይቲ ምኻድና ስለ ዘንበብዎ ቀስ በቀስ ነቲ ገጅፍ ዕዳ ሒዞሞ ዝነበሩ ቦንድ ማለት እዩ ቀስ በቀስ ናሸጥዎ ኦፍሎዲንግ ይበሃል ናሸጥዎ ይኸዱ ነይሮም ስለዚ ቻይና ኣብዚ እዋን እዚ ዝወሓደ ዕዳ ሒዛ ዘላ ወላ እኳ ዓብ እንተኾነት ሒዛቶ ዘላ ዝወሓደ ዕዳ ሒዛ ዘላ ነቲ ገጅፍ ዕዳ ናይ ኣሜሪካ ገዚኣቶ ዝነበረት ወይ እውን ከም ቦንድ ገዚኣቶ ዝነበረት ተገይራቶ ናብ ወርቂ ቀይራቶ እዮም ዝብሉ ዘሎ እዚ በቲ ሓደ ክኸውን ከሎ በቲ ካልእ ድማ ኣብዚ ሕጂ ንብሎ ዘለና ኣብ መንጎ ኢራንን ኣሜሪካ ኣብ መንጎ ኢራንን ቻይናን ዘሎ ዝምድና ንምብታኽ ዝግበር ዘሎ ጉዕዞ እውን እንተኾነ ኣሜሪካ ብትኽክል ንቻይና ክበትክዋ ይደልዩ ኣለዎ ግን ብናይ መንገዲ ከም ዝቐርብዋ ምክንያቱ ግብረ መልሲ ናይ ቻይና ዝገደደ ክኸውን ከም ዝኽእል ፈሊጦም ድሕርሕር ይብሉ ከም ዘለዉ ኢና ንርኢ ዘለና ነተሓሓዘ ሕጂ ምዚኣ of the Iranian regime. It sounds grand, but can it succeed is the big question. Also, what exactly is this operation about? Let's just lay out the context for you first. According to America, this is an unprecedented campaign to sever every remaining economic lifeline sustaining Iran. So the aim basically is to squeeze Iran economically by exerting financial pressure and mounting that economic offensive. So does this mean failure of the US military operation is what many are asking. Has that led to this switch in strategy? We've been telling you about what's been happening behind the scenes. So, እጅንታዩ እቲ ኣዛረባ ርእሲ ዘሎ መጀመርያ እቲ ናይዚ ቁጠባ ገጅፍ ስጉምቲ ክንወስድ ኢና ኢሎም ዘፈራርሁ ዘለዉ ስለምንታይ እዩ ነቲ ወታደራዊ ኩነታት ቅድሚ ሕጂ ዝተገበረ ስለዘይሰርሐ ድዩ እወ ትክክለኛ መልሲ ኣይሰርሐን እዚ ስለዘይሰርሐ ሕጂ ናብቲ ካልኣይ ወይ እውን ሳልሳይ እውን ክንብሎ ንኽእል ኢና ቅድሚ ሕጂ ፈቲኖም ዘይሰርሐሎም ናብኡ ተመሊሶም ኣሎ እዚ ሕጂ ኣምፂኦሞ ዘለዉ ክሰርሕ ዳይሰርሕን ነፍሱ ዝኸኣለ መዓት ሕቶታት እዩ ዘለዎ ባት ኣጋይን ኣሜሪካ ክሳብ መወዳእታ ዝተፈላለየ ነገር ክትፍትን ከም ዝኾነ ጥራይ እዩ ዘርእየካ እዚ ኣሜሪካ ብቐሊሉ ተሳዒረ ኢላ ክትወፅእ ትኽእል ሃገር ኣይኮነትን ኤቭሪቲንግ ዘሎን ዘየለን ሓድሽ እናሃንደሱ ኩሉ ነገር እዮም ክገብሩ ዝፍትኑ ዘለዉ ስለዚ ናይ ብሓቂ
أبزيا تم كيلاتات والنزيا وسخ بيلهم كبلو خلوا نسمع يمس. Economic outcast. That's the launch yesterday. Scott Bessent coming out talking about ratcheting up pressure on the Iranian regime, and every country, apparently they've identified nearly 60 countries, individuals, and also vessels targeted for sanctions. I guess the warning or the word out is if you are working with and facilitating economic commerce in Iran, you're going to suffer sanctions yourself, which, okay, there are still countries that are facilitating the Iranian economy. I understand that. How will, I guess I don't know front how this will impact us, because China happens to be one of those countries. And last time I checked, Daniel Davis, we do have a pretty significant trade thing going on with China. Well, we do. And I actually saw Mike Pompeo yesterday, pardon me, on Fox News, of all the countries, he singled out, he says, this is going to mean we're going to have to put secondary sanctions on Chinese banks, and we just have to do it, because that's the only way this is going to work, because you can sanction the dollar all day long. بحفشة كل البلان أب ورقة بيلايو نيران الموداق حيزو مزلو بلان أب ورقة قرميو سرح زغليد مسريلو أبايتا كد قبرقنا زي كبيديو مغنياتو حانت فاريابل ترهيز اللاتهم تازا عبيه تشاينا كنقطبن كنهرمن تخيلنا كسرح خليو نشاينا نكتحرم لما بزوح قوزقواسي قبرالو تسأقام قل نشاينا زي زهرم كان نفسها يلك أنا اللي نتنقل عيد شنكايو نام نفسها 5 مليون فلوت انديو نشاينا تحريمهم نشاينا صفعت كقدومي المحجي كله فتينهم يم دونالد ترامب مجمريا بريزنتنات مسمسه دحر 3 ورحي تعريفي اللي مسجمر انتاي غيرو نعملو عالم تعريف كغبريلو دحر 3 معلتات ناي كل عالم غديفيو نا تشاينا طرات ريفيلو سلازي نخلهم هاريمو افراريو انصار تشاينا يتوغ مساين دحر خوينكم تشاينا دحر حاجسكم نخغتفكم يلو تشاينا جن ناي كل عالم غديفا بيننا امريكا ستريت فورورد كتارما مسجمرت كابتنا امريكان تشاينا تارما تشاينا امريكا تارما سلازي برتعه تغيرو نخلهم كالوت مليسلهم نشاينا قديفو سلامتاي تشاينا عابي كاونتر استراتيجي حزم سلوصنو نطب بنطبي بلان ستيب 1 ستيب 2 ستيب 3 ستيب 4 نبلو حسرت زغون ستيبات ابيك هارما خمس خلنا امريكا بلا غيرم تداليهم سلوصنو دن دونالد ترامب حندبت مسيخو قبر زخل كم زيلن نفسو كغد كم زخل مسفلته او خلو زليق مالتي جنري زلناون تمساسالي نشاينا خاط قد لكاني ايران كتوضق توينكا انا تزعبي نقدناي إيران مش تشاينا كلا قداس نقد ما مسرح شيء نزي كلت يوم بين من قد يخططوا كتب لهم تخل انتهى كتبهم تخل ساتهم كي كنا من تاي بتنات كام قشاش ويوم بتنات كام تلال أبتنات كام فنت أرخات وقولوا أقد تبونكم وخمتوا لهم يفلتون يرامي they know already game نات كان تاي كم زغاني سلازي إذن رياض لنا صوتها نبي حكي حرجني صوتايو جد كم رياض لنا دما أمريكا من موضة تساعات كل عينة نجارات يتفتن زلا بحقي كسرح دي يسرحن نجزيز قدف كوينو جن كبيد سخونة كنتاتن مدرخين نرزالنا أنت مكتدالك اللي يزي. But the dollar's doesn't have a lot of impact already because of scads of sanctions over multiple years, really decades even before that. So there's not a whole lot of room left there. So the only thing you can do is go after other countries that aren't doing business in the dollar with Iran and try to put pressure on them. And that primarily means Russia and China. And to say you're going to go and sanction Chinese banks, I mean, that has the tremendous potential to rebound in a negative way on us. The Chinese have already said that they're not going to accommodate this. They actually signed a law that forbids their banks to obey these sanctions. So, I mean, it's setting up a big clash here. And I'm telling you. بعفشة تشاينا نزق الدايزي زخوني كنت كالناتهم نا أمريكا تأزاز تقبيلو أنصار نتقد أنا أمريكا كتقبريلو نتن مشاركة هاجرات كقد زفتن كبيد مقطعة كوردا كم زخل كم حقي حليفهم ما يمسلزي بفصهم نازي كونتاتنا أمريكا انترتين كقبرون أمريكا كنتتدليو زلاك حق زوا كم زي كوليز نقرزلو نعم بزو نقريو زرابن زي قدافن زلو دونالد ترامب معرتي أو إنه يزلنا نشتي يدرس عقلكم نكندا زقبر زلو أبقى بعد كندا دشادنو ينافس زقبر زلوكو. The US and Canada is back on. And I want to show you why this matters, not just for these two countries, but for the rest of the world, because this has geopolitical consequences. It's about China as well. It's about the rest of us. But it's certainly about these two countries. And the way to get a sense of that is to look literally under the bonnet of the economy, to get a sense of just how these two countries interact economically. And a good place to do that. جي كالي أبزي مبزحتهم كم زبلوا زلو أبزي نقدنا يا دونالد ترامب كندا جزء أغني وزلو كنت ترينايو نكندا كبد لها زغلي زنقر مهنيات ولا تجوغرافيكا كما متاناتا حقا زي كونن كالاي دما كندا ولا ونكوت أزخل مدب انتلوا أمريكا
ከተፍቀደላ ኣይኮነትን እዩ ዝበሃል ስለዚ ንካናዳ ኣብ መንጋጎም ስለ ዘላ ናይ ካናዳ ህይወት ከበላሽዎ ይኽእሉ እዮም ስለዚ ካናዳውያን they really are in a very critical situation ምክንያቱ ሓደ ኣብ ዘለኩም ቻርት ከሪයኩም እየ ቁጠባናቶም ክንድምንታይ ኣብ ካናዳ ዝምርኮስ ረዮ እዚ Canada is deeply integrated with the US so total merchandise export ናይ ካናዳ ኤክስፖርት ተሪኻዮም ረይዋ ናበይ ምዃኑ ዳርጋ ኣዝዩ ገጅፍ ክፋልናቱ ናብ ኣሜሪካ እዩ ዝኸይድ ቀይሕ ቻርት ትሪእዎ ኣለኹምሽ ትባር ማለት እዩ ስለዚ እዚ ዓይነት ንግዲ ምስ ኣሜሪካ እንተለካ ኣሜሪካ ኤቭሪ ሌቨሬጅ ዘለካ ክታስያካ ንኣኻ ተደልያ ኣመና ክታስያካ ትኽእል እያ ስለዚ this is why እቲ ዶናልድ ትራምፕ ከምዚ ዓይነት ሌቨሬጅ እንድሕር ኣለዎ ኣብ ልዕሊኻ ኣኽሊልካ እዩ ዝበሃል ብርግፅ ንካናዳ ጥራይ ክብድል ዘይኮነ ንኣሜሪካውያን እውን ክብድል ዝኽእል እዩ ከምኡውን where does the US import still from ኣሜሪካ ብግምጣሉ ስቲል ዝበሃል ሓፂን ማለት እዩ ንኩሉ ዓይነት ማኒፋክቸሪንግ ዘድሊ ዳርጋ ዝዓበየ ክፋል ናቶም ካበዮም ዘምፅዎ እንተሪልካ ካብ ካናዳ እዮም ዘምፅዎ ግን ንኣብነት ሜክሲኮ ኣሎ ብራዚል ኣሎ ሳውስ ኮሪያ ኣሎ ነቲ ስቲል ካብ ካናዳ ድመፅእ ኣሜሪካ ካብ ካልእ ክትቅይሮ ወላ ካብ ሓፂር ግዜ እንተዘይከኣለ ትከኣል እዩ ተርጀምሎም ጥረ ነገር ከተምፅእ ይከኣል እዩ ንእሽተይ ክሳራታት ከምፃልካ ኽእል እዩ ኤክስፖርት ናትካ ንብረት ናትካ ኣበይ ትሸጦ ዕዳጋ እንተተዓፂካ ግን ኣብ ሓፂር ግዜ ክትቅይሮ ይትኽእልኒ ኢኻ ኣብ ካልእ ዓለም የለን ዕዳጋ ክትወዳደር እዩ ዘለካ ብሓድሽ ስለዚ ንካናዳ ክንድምንታይ ከቢድ ፈተና ይፅበያ ከም ዘሎ እዮም ዝነግሩ ዘለዉ ስለዚ እዚ ነዚታት ከምዚ ዓይነት ሌቨሬጅ እንድሕር ኣለካ ኣብ ልዕሊኻ then you are really in a very difficult situation ማለት እዩ መን ክሕግዛ ይኽእል ኣብ ሎንግ ተርም እንታይ ክትገብር ትኽእል ብዙሕ ዘረባታት እዩ ዝዝረብ ዘሎ ግን ካናዳ ቀሊል ዘይኮነ ፀገም ከጋጥማ ከም ዝኽእል እዮም ዝነግሩ ዘለዉ so anyway እዚኣ ኣብ ካናዳ ዘለኹም ነዛ ቻርት እዚኣ ዘክርዋ this is why ዶናልድ ትራምፕ ነቲ ሃገር ዝሃስያ ዘሎ ሌቨሬጅ ስለዘይብሎም ካስዮም ከም ዝደሊ ካስዮም ድልውነት ከም ዘለዎ ኢና ንርኢ ዘለና ድሓር ናብዘን ሃገራት ከልጅ ክምለስ ከም ወትሩ War with the United States is now creeping deeper into the Gulf, and Kuwait is finding itself right in the middle of the danger zone. Iranian attacks have already targeted American military facilities in Kuwait, while Kuwait's own air defences have been forced to respond. But now the stakes are higher. Kuwait fears that there may ultimately be an Iranian ground invasion. But what's driving this fear? After Trump started the war aiming... Okay. ካልእ ሃገርካ ከም በዓል ኩዌት ዝኣመሰለት ሃገር ናይ ኸሊጅ እንድሕር ኮይና እንታይ እዮም ዝብሉ ዘለዉ ኢራን ንገለገለ ሃገራት ናይ ዘን ከልጅ ብግልፂ ክትወረን ከም ትኽእል እዩ ዝፍራሕ ዘሎ ሓንቲ ካብተን ክውረራ ይኽእል እያ እንዚ ኩናት እናገደደ እንድሕር ከይዱ ከጋጥም ዝኽእል ዝበሃል ዘሎ ኩዌት ትበሃል ሃገር እያ ኩዌት ትበሃል ሃገር ሓደ ጂኦግራፊካሊ ናብ ኢራን ዝቐረበት እያ ወላ እኳ ብቐጥታ ናይ መሬት ዶብ ተደይብላ ምስ ኢራቅ ዶብ ኣለዎም ግን ሓደ ካብቲ ንምውራር እንድሕሪ ኣዝዩ ሓደገኛ ፕላን እንዲሁ ግን እንተተሓሲቡ ሓደ ካብቲ ሓደጋ ክወርዶ ዝኽእል ዝበሃል ሃገር እዚ ኩዌት ዝበሃል እዩ ናምናት ሰይ ኣይድግፎን ጥራይ ደይኮንኩዚ ይከኣል እውን ይብል ኣለኹ ግን ከም ሓደ ሓሳብ ዝድርበ ዘሎ ከም ዘረባ ተደጋጋሚ ኣብቲ ዲበይ ድመፅእ ዘሎ እንተሎ እዚ ናይ ኩዌት ዝበሃል ሃገር እዩ ኣነ እኳ በቲ ቴዎሬቲካሊ ወይ ካብ በቲ ኮንሰፕት ዝዛረቦ ካብ ኩዌት ንላዕሊ እቲ ባሕሬን ዝበሃል ዝያዳ ሓደጋ ክህልዎ ዝኽእል እየ ዝብል ምክንያቱ ድሮ ኣብ ውሽጡ ከቢድ ዝኾነ ፍልልይ ስለ ዘለዎ ተዓዲ እቲ ባሕሬን ዝበሃል ዝያዳ ንሱ እዩ ክቃላዕ ዝኽእል እየ ዝብል ግን ኣገይ ከም ንሪኦ ዘለና እቲ ባሕሬን ጂኦግራፊክ ክትሪኦ ከለካ ኣብ ከባቢ ቀጠር ስዑድያ ገለ ስለ ዘሎ ሰራዊት ናይ ኢራን ብባሕሪ ሰጊሩ ክመፆም ዘሎ ነዊሕ ርሕቀት ናይ ኩዌት ግን ካብኡ ናብኡ ወላ ብመሬት ብኢራቅ ገይሩ ክመፅእ ዝኽእለሉ መንገዲ ኣለኹ ኣብ ናሰይ እዚ ክኸውን ኢልና ንዘረባ ኣይኮነ ግን ከም ተኽእሎ ሓደ ካብቲ ዝዝረብ ዘሎ ኣርስቲ ንኩዌት ሓደጋ ናይ ወራር ከጋጥማ ከም ዝኽእል ከምኡውን ንኢራን ንኢማራት ዝበሃል ሃገር ከምኡ ዓይነት ፈተናታት ከም ዝዝረብ እዩ ዝንገር ክገብርዎ ድዮም ኢራን ዓቕሚ ኣለዎም ድዩ ክሳብ ክንዱ ክኸዱ ክእሉ ድዮም ካልእ ኣርስቲ እዩ በት at the same time ሃገራት ዓረብ ዓብዩ በዚ ሕጂ ዘሎ ኩነታት ብዙሕ ጭንቀት ገይርለዎም ከም ዘሎ እዩ ዝንገር He bombed, threatened and declared victory over Tehran in the same breath. But what happened when that plan stopped working? He announced economic D-Day for Iran. Because if bombs don't isolate Iran, perhaps sanctions will. And if sanctions don't, well, give it another press conference. Now, here's the problem with that. While Washington is trying to build a wall around Iran, Saudi Arabia, Turkey and Pakistan may be discussing ways to let Iran through the front door. According to a bombshell Lebanese media report, Iran has been invited to join the newly formed Mecca Joint Defense.
زربا زي من الباتة سمعكم ما بزح تقرم كنت كونت خليها جن حنت زربا لأنك أنا نت سوشيال ميديا بس أتغنيها زي أمكا نايمكا باكت زبلو أمكا استجبر اسمه أمونغو تركي سعودية كمدما باكستان ثلاث يوم سني مسلم هجرات زبس إسلام زغمطولن أبيتنا إسلام هجراتين إسلامويين هجراتين كمدما كمال على عايز غون حيل الأول باكستان نيكول راو هجري سعودية أنا دادي ذهب تم هجري أبي جيوبوليتيكاون كالن أدفانتج زلوي سالسايد ما تركي تكنولوجيكاون نهز بحق من زلوي ثلاث يوم زياتهم هذا نثلاث يوم أتليس نخلت أن السعودية أن تركن إسرائيل زبال عبس قاتيو ثلاث يوم زمن ناخذ قبر خلو إذن تايك فترة خل نيتو ممبر يتحدث عندنا عندنا سعودية عندنا أمريكا حق مشاركتي كمدما ناي نيوكلير ستيت دما باكستان بزيوم ثلاث يوم كراخبو خلو سنبني إيران ون عدي مما نيرو مزبر ريبورت وتسينير مبزع تسبتايبل نيرو ثلاث يوم سني إيران كم إيران زمصهم حدا كان كلا خليهم زعتوني زقبروني روميلو تالي زينا دما من حقنا تكون نجزيهم قد فينا جن بسفه ريبورت زخنة نيران دما بزي باكت زكت أطلع حتى توماني رومي مزول جي نكبلاشو إلى مزبل وقعون خليو قالوا تون كم زبلوا زلوا زي شركنات زي نجبسون عدي مماني روم أبقليو جبس أبي أبيلو أبتقال ما سعودي أبي هاتهم زبل زرباوني واتس سلزي بستفل عليه من قدنا إسرائيل من شتاتهم نتكونتات نمبلشاو نتناراتيف نمسيا كل عينة فتنانا زربان ناي شرحتات نسمع لنا هذا نجار جين إسرائيل أمريكا أمريكا زنبر أمنتن كونفيدنسن مريت كم زبطن هجرات خليج ما ببشت أراها وحسنات كاخت حلول لك كايم زول زلو كرنا أفريقيا دما لك عنا بزقتي خيد ببشت أراها ببنات كاز مثلا كاز أمدو نفس خان مدحنك بهاليو جي نبتنا يزوبانا زيارة خنا تكورينا اسك نابو نغزلنا لايك مقبارة ترسو ኢትዮጵያን መጉዳት የሚፈልጉ ኃይሎች አሉ። ገንዘብ ፋይናንስ ያደርጋሉ። እመኑ እንግዲህ ኢትዮጵያን አይችሏትም። በዚያ በኩል ያልተቋረጠ የስግብግብነት ጥማት ያየለባት የባዕድ ሀገር ወዲህ ተደጋግሞ የሚታይ የፖለቲካ ስልትም ነው። በተለይም ታሪካዊ የኢትዮጵያ ጠላት የሆነችው ግብጽ የባላንጣነት ፍላጻዋን አሁንም እየሰነዘረች አለች። ግብጽ በኢትዮጵያ የውሃ ፖለቲካና በቀጠናዊ ጂኦፖለቲካ ዙሪያ ካላት እኔ ብቻ ከሚለው ስሪቷ የተለያዩ የታጠቁና የፖለቲካ ቡድኖችን ወደ ኢትዮጵያ ታሰማራለች። ታሪካዊ ጠላቶች አሉ። ግብጽ አንደኛዋ ናት። በግብጽ كم تريو زلهم بلصقنا أبز كبابزي حدا صلاة يكونن زلوا متى نسفح لك كم تناب إيرترا كجف سخنة بروباغندا فني زلوا ثم ساسالي كجف بروباغندا دما أنصار قبسي فني خم زلوا كان رينا قبس زهبوا ملص دما خريكمي باي ንጉስነታችን አይቀር እንደተጠበቀ ሆኖ ያባይም የቀይ ባህር ንጉስ ሆነ ይቀጥላል ማለት ነው የውሃ ንጉስ كم تري وزلهم نتي مولود النبي زبال عيد نبروباغندا تتكلم مولد لنا نتي عيد كبعلي لم زمتو ناي أباي نجاوسينا ناي كه بحر دما نجاوس لزغنا ناي ماي نجاوس انتبلنا يعني نفسنا أجمع زلوا يكونن يوم زبل زلوا نعم إذا نقرأت زي ببزح من قد كتري واخد كل لكم هذا وش تعود أجمعنا إثيوبيا خنرينا كالاي مسجبت سجبر زلوا كنتات خنرينا نعم نهو حت مس إيرتران مس جبسنا على جيبهم يوم صبغ زخونة متقعد خكايدوس فتنو زلوا لأن كان حنت أزيا مرر زخونة كبد زخونة انترفيو ناي جبسي منيس وديات وصاي ناي جبسي أبحد ميديا زجبر خص معكم potentially on the horizon. What is Egypt on the horizon? 3 new dams in Ethiopia, because at this point you have 3 so far. Talk to me about Ethiopia, because at this point you have 3 new dams potentially on the horizon. What is Egypt's response to this? Because this is a lifeline for not just the economy, but literally for your people. جي تحطو ريوه لود تحطو يكبيد حطو يو دارجا فايرال كيدو زل فيديو إثيوبيا مش إثيوبيا زلكم تساقم نجيب سمالتيو بمجمريو إذناي أباي زبال ويون تيجي حدا زجرد زبلو ويون أباي قدب زبال نسو زي تفتح قدلل أبا كراخرنت بنالو أبو معلى بخت رغبي كالكم نعهاتكم دمانه هلا ويخم فتنايو حجر مع إثيوبيا كاب محرن عاخم من عاق جبت ترجم كم زي بلكم كاب مرأيز تبقسه بجاكا زربا كالكم نجر كم زي بلكم سلة تفلتكم سلسة كالة ديجاتات تجبروا معنا جليس الله يبلكم أمين كم جبت أوي كابزين اللي على الوردات كجت ما كايكلنا جبت ميديا يكون ميديا so انتهي يتناتكم علامة كما يوم تري وزر لهم زود دايت ولا لا it's just ما بحق زحفرين جبتي كم جبت أوين كاتري خلا غازي وردات تدمر كلتة وردات كالوت مالتي
So መልስና ትስሙ This is an existential issue for Egypt. It's a threat to your national security. Absolutely, absolutely. And we have no problem with the Ethiopian people. They are our brothers and sisters, of course. And we engaged in a negotiation for 13 years. እጂ እንታይ ዝብል ዘሎ እዚ ንዓና ብፍጹም absolutely an existential question and threat እዚ ኢትዮጵያ ትገብሮ ዘላ ንዓና ብዘይ ነግፈረግ ናይ ህላዊ ሕቶን ናይ ህላዊ ፈተናን እዩ ምክንያቱ ሰብ መብዛሕትኡ ነዛ ናይ ህላዊ ፈተና ዝብል ኣብ ዝኾነ ዝጥቀመላ ናይ ህላዊ ፈተናን ካበይ ዝመጽእ ምግቢ ተሲንካ ማይ ተሲንካ መዕቆቢ ተሲንካ ካብዞም ሰለስተ መሰረታውያን ነገራት ወይ ከዓ basic necessities of life ንብሎም መሰረታውያን ንህይወት ንኽትነብር ዘድልዩኻ እዚኦም ተሲንካ እዩ ናይ ህላዊ ፈተና ዝገጥመካ እጂ ተኻሊ ኩሉ ንምግናን ትበሃል እዩ ካብዚኣቶም ተመሰረታዊ ዝኾነ ኣየር ክኸውን ይኽእል እዩ ማይ ክኸውን ይኽእል እዩ መዕቆቢ ክኸውን ስለዚ ማይ ናይ ህላዊ ፈተና ከስዕብ ስለ ዝኽእል ግብፂ ድማ ናይ ህላዊ ፈተና ኣለና ብልሎ እጂ እንታይ ኢላ ትውስኸሉላሳ እዚ ምስ ሃገራዊ ድሕነት ናትኩም ናሽናል ሴኪሪቲ ናትኩም ዝተሓሓዝ ኣርእስቲ እውን ይብሎ ውሽጢ ናቱ ዝኣተወ እዩ ንሕና ምስ ኢትዮጵያውያን ምስ ህዝቢ ኢትዮጵያ ፀብሒ የብልናን ፀገም የብልናን ግን ምስቲ መንግስታት ናይ ተዓዲ ን13 ልዕልዩ እውን ዓመታት ተዛሪብና ተሸማጊልና ዝኾነ ለውጢ ክንረኽበሉ ይከኣልና ምክንያቱ ንሕና ንሓቶም ዘለና ንኢትዮጵያ ክንሕስም ወይ ገለ ኢልና ዘይኮና ንህላዌና ዘድሊ ሓንቲ ሩባ ኣላትና እዛ ሓንቲ ሩባ ንምሉእ ግብፂ ተንቀሳቐሳ ነዛ ሩባ እዚኣ ስለዝገሄር ኣይትተንኩፍልና ንዓኻትኩም ማይ ብኩሉ ኣምላኽ ሂበኩም ኣሎ ካልእ ተጠቐሙ ኣምላኽ ሂበኩም ኣሎ ካልእ ፀጋታት ኣለኩም መዓዲ ገታት ክትገብርሉ ትኽእሉ ነዛ ሓንቲ ሩባ ናባና ትመፅእ ግን ስለዝገሄር ኣይተንኩፍልና ልመና ይዓቅዓሽ ዓዲል ተንበርኪኽካ ልመና እዩ ሕጂ ትስዕብ ሕቶ ግን ረእይዋ ክሳዕ ክንደይ ዘገርም ምዃኑ For 13 years, unfortunately, without reaching anything. So at what point, now that you have witnessed this and lived through those 13 years, at what point is the solution not diplomacy? Yes, but I mean, because it's an African country, because it's, we have... What's the point of having the biggest Arab military and not using it? ዛጓል ንብዙሓት ሰባት ዘዕበደት ሕቶታት ናተኸብድ ማለት እዩ 13 ዓመት ዲፕሎማሲ ፈቲንኩም ዝኾነ ለውጢ የምፃልኩም ነገርኩም እናኸፍአ እቲ ዲጋ ተሰሪሑ እጂ ድማ ተወሳኺ ዲጋ ይሰርሑ ኣለዉ ስለዚ ርእስኹም ትኽክል ይሰርሕ እንድሕር ኮይኑ ብዲፕሎማሲ ክፍታሕ ዝኽእል ሽግር ከም ዘይብልኩም ኣይርዳእኩም እንድዩ ትብለላ very tough ናይ ብሓቂ ከቢድ ሕቶ እያ ትሓቶ ዘላ መልሲ እውን የብሉን ዝመለሳ መልሲ ትርጉም የብላን በቲ ንሳ ትሓቶ ዘላ ኣብ ገለ ፖይንት ሲ ኣብ ገለ ነጥቢ ብዲፕሎማሲያዊ ዘይፍታሕ ሽግር ከም ዘሎ ክርዳእኩም ኣይክእልን እንድዩ ምክንያቱ ካልኣይ ድማ እንታይ ትብለላ ናይ ዓረብ ዝዓበየ ወታደራዊ ዓቕሚ ኣለኩም ዝበዝሐ ሰራዊት ዝበዝሐ ኣፅዋርን ሓፂንን ኣለኩም what is the point of having this powerful military ንመሰረታዊ ናይ ናሽናል ሴኪሪቲ ሕቶናትካ ክትፈትሓሉ ዘይትኽእል ተኮይንካ እንታይ ክትገብር ኢኻ ክንዚ ሰራዊት ሒዝካ ዘለኻ excellent that's an excellent question እንታይ ክትገብር ኢኻ ሰራዊት ትምድብ ዘለኻ ሰራዊት ዝህልወካ ወታደራዊ ዓቕሚ ዘድልየካ ሃገራዊ ድሕነት ስግኣታት ናትካ ንምጉዳል ካልእ ክመፀካ ዝኽእል ሽግር ንምፍታሕ እዩ if you don't use them ክንዲ ገለ ኣፅዋር ሒዝካ መዓት ገንዘባዊ ተጥፍእ ነቲ መሰረታዊ ናይ ጎረሮኻ ማይ ሽግር እውን ክትፈትሓሉ ዘይትኽእል ተኮይንካ what problem are you going to solve with it let's say ኤርትራ ኩላ ኣብ ግንባር ኮፍ ኢላ ኣላ ግን ንህላዌና ዝፈታትን ጉዳይ ተፈጢርና ኣሎ ኦኬ እገዳ እንድሕሪልካኒ እገዳ ብብረት ክትኣልየ ትኽእልና ንኣሜሪካ በኬትካ ክትዋጋ it's very hard እዚ ኢኮኖሚክ ወርፌር ዝበሃል ከቢድ ክትምክቶ ግን ንግብፂ እዚ ኢትዮጵያ ኣብ ዝተፈላለየ መድረኽ እዮም ኣለዉ ነዚ ጉዳይ እዚ ክፈትሑ ዘይክእሉ ሓደ ሓደ ሰብ ፍትሓት ስረን ተበልዎም ንግብፂ ሓቆም እዮም ኢትዮጵያውያን ክብድዑሎም እውን ሓቆም እዮም ሓቂ ንምዝረብ they are just barking dogs I'm sorry ብጀካ መንባሕ ካልእ ቁም ነገር የብሎምን how could you let ዲፕሎማሲያዊ ጭዋዳ እንተለካ ከመይ ጌርካ ክንዚ ዝኣክል ሓደጋ እናሃለወካ ኣብ ጣውላ even ዋላ ፐርፌክት ዘይኮነ ዲል ክትገብር ዘይትኽእል እንተወሓደ ሕጂ ሰለስተ ካልእ ዲጋታት ክግበረሉ ዝኽእል መንገዲ ክሕሰቡን ኣይግብኦን ንክሕርቕዎም ኢሎም እዮም ኢሎም ትብሉ you never know ግብፂ ንበዓል ፍራጃይል ሃገር እዩ ቅድሚ ሕጂ እኮ መለስ ካልኩሌት ገይሩ ነቲ ዲጋ ጀሚሩ 2011 ክጅምሮ ከለኮ እንታይ ጋጢሙ ነይሩ ሽዑ መጀመርያ እቲ ኣረብ ሊግ ዝበሃል ብኸመይ ተጀሚሩ እቲ ኣረብ ስፕሪንግ ዝበሃል እንታይ ተጀሚሩ እንድሕር ኢልኩም ኣሜሪካን እስራኤልን ዝሃንደስዎ እዮም ሃገራት ዓረብ ንምድኻም ዝገበርዎ እዩ ነይሩ exactly the same ድማ ንመለስ ሓበሬታ ይቦም ነይሮም ልክዕ ዓርታ ዝጀመረትላ ዲጋኻ ጀምር ኢሎም it was ናይ እስራኤልን ናይ ካልኦት ዲዛይን ከም ዝነበረ ትፈልጡ ኢኹም ዶናልድ ትራምፕ ምስጢር ስለዘይዕቅብ ባዕልና ኢና ከፊልና እኮ ኢሎም ኣፈዲሕዎም እዩ ስለዚ ሕጂ ንሪኦ ዘለና at what point ኣበየናይ ነጥቢ ኢኹም ወታደራዊ መፍትሒ ከም መፍትሒ ክትሓስብሉ ትኽእሉ ወይ እውን
ኣብ ኣበይናይ ነጥቢኹም ሰራዊትኩም ትርጉም ዘይብሉ ምዃንኩም ክትኣምንያ ትብሎ ዘላ ካብዚ ዝኸፍእ ፀርፊ ከጋጥሞ ይክእል ነቲ ናይ ግብፂ ዲፕሎማት African country because it's we have What's the point of having the biggest Arab military and not using it? No, I It mean, must be incredibly frustrating. I mean, of course, I mean, our military is to defend ourselves, to defend our border, and to defend our interests. This would defend your interests. Yes, of course, and that's why we said that, you know, we will not allow any unilateral action, and we reached a deadlock, you know, in our negotiation. ሕጂ ታሕቶናታ ከምዚ ካብ ፅልኢ ዝተበገሰ ወይ እውን ንውግእ ክትዕድም ኢላ ዘበገሰቶ ይመስል ትሕቶናታ ካብቲ ቁጥዕ ናይቲ ነገራት ክትርኢ ከላ ነቲ መልሲ ናቱ ቻለንጅ ክትገብሮ ከላ ካብ ሕርቃን ዝተበገሰ ይመስል ክትብል ግን ንምንታይ እያ ከምኡ ትብሎ ዘላ ኮንቴክስት ክበኩም ክልተ ኣገደስቲ ነጥብታት እያ ትሓቶ ብዛ ቪድዮ ካልኦት ቪድዮ ካላቶ ኣብ ጉዳይ ናይ ካምፕ ዴቪድ ምስ እስራኤል ዘለኩም ዝምድና ኩሉ እቲ ዝምድናታት እስራኤል እናሰገረቶ ኩሉ ግዜ ድከትኩም ሰብላዕትኩም እያ you don't do nothing መብፃዓት እያ እስራኤል ትጠልሞ ድሌታ ትገብረኩም ዘረባ ይብልኩምን ናይ እስራኤል ስድሓን ልዕሊ ዓቕምኹም እያ ንበላ ኢላ ክትግምት ናታ ማለት እዩ ኣብ ኢትዮጵያ ድማ ብጎረሮኹም ተታሒዝኩም ኣለኹም and you're not doing anything so what is the point of having military ችግርካ ዘይፈጣልካ ተኮይኑ ከምዞም ካልኦት ሃገራት ኤውሮጳ ንእሽተይ ወታደራት ጌርካ ቁጠባኻ ኣብ ካልእ ነገርካ ኢንቨስት ጌርካ ካልእ ጉዳይካ ብዲፕሎማስን ብልመና ዘይትፍትን እንድሕር ከምኡ ኮይኑ እቲ ኦፕሽን ናትካ ስለምንታይ ገጅብ ወታደር ጌርካ ኣለኻ ንቁጠባኻ ድማ ኣብ ከቢድ ወታደራዊ ሕጂ ድማ ካብ ፔንታጎን ዝዓቢ ወታደራዊ መደበር ጌርካ ኣለኻ ነቲ መሰረታዊ ሕቶታት ናይ ፀገምካ ግን ክትፈትሕ እውን ዘይትጥቀመሉ እያ ትብሎም ዘላ ኣላክ ዮር ኮስችንስ ኢትዮጵያውያን ክፅለሉ እዮም ደልዮም ዘሎ በቲ ሕቶታት ናታ እዚኣ ንኩናት እያ ትዕድም ዘላ ይብሎ በት ኣብ ናይ ግብፃውያን ቦታ ኮይንካ ክትሪኦ ከለካ they always like they don't have faith ኣብቲ ናይ ግብፂ ሰራዊት ምክንያቱ ወላ ሓንቲ ፋይዳ ምፅኢሎም ኣይፈልጥን እዩ ስኢልካ ትእክቦ ካብ እስራኤል ምስ እስራኤል ተዋጊኡ ፋይዳ ከምፅኣሎም ከም ዘይክእል ይፈልጥ እዮም maybe ንሱዳን ከድንድን ክእል ከሆኒ ወይ ንሊብያ ገለ ነገር ገብር ክእል ከሆኒ ምስ እስራኤል ዝኾነ ነገር ገብር ኣይክእል እዩ عند حزن كفال مس جبت ون حنت خبر أكل نعم مس إثيوبيا ولا حنت خبر أكل مس إثيوبيا كواجو يدل مالته يكون كنانه إذا جبت زبال genuine اللي لو تصدر نير تزغون أبزس أمده قدام يتسلف مخانا نير but they don't I mean yeah نيشتى يمكن قصات كم زلوا ميزن الجر but I don't think they are doing such a good عبنجر أبر كتزلوا مثلاً بشير ترازم دنالهم but really يزم دنالهم but did we see anything تاجرهم بيسرهم أسوار هي بومنا إيرترا I mean هذا يجي كونه propaganda ممكن تزارب لك I don't think they are doing much so إيرترا نجبسي دبلوماتيا مخصب سلزم سألا سبوي كتحزا but at the end of the day نخمزة عينة ورقة عدلات كتقوم زي كله تقينهم that's why إثيوبيا سلسة دقيقة يكون سي 10 دقيقة خسر حزلهم 10 دقيقة خسر حلهم because عند حرنزي حجي زلوا أبي إن أبو كنتات حجي نزو كنتات إذا كتقوم له زي كله عند حرقينهم ويونا أبزي حجي زلوا كنتات بقليلون تسرعات كيرو لتخل من قدي if they are not involved in that then I'm pretty sure كالوت كلاتهم نشتي متنفس مسرحبو نجبسي goodbye كل واحد مزخونه nobody is gonna trust them so this is why their problem is so prevalent سويلو ناقل رز خيد زمت زلوا إذا interview نيتشبيان بلتقنا زعبدتهم interview يا زلا but we will see now let's shift زعبي كالاب كبابينا زقاتم زلوا دمانري what is going on ራስ በፌዴራል መንግስትና በህወሓት መካከል እየተባባሰ በመጣው ውዝግብ ምክንያት ጦርነት ሊቀሰቀስ ይችላል የሚል ስጋት በበርካቶች ዘንድ ነበረም። በተለይም ከሸረሪና ውጊያ በኋላ ከራያ እስከ መቀለ ድረስ የተለያዩ አካባቢዎች የድሮን ጥቃት ተፈጽሟል። በዚህ ድሮን ጥቃት በዋነኝነት ስጋቱን የቀጠለው የህወሓት እጣ ፈንታ ጉዳይ ነው። ጥቃቱ አሁንም ህወሓትን እያስደነገጠ ነው። ምናልባትም ህወሓትን ወደ ድርድር እያመጣ ያለው ይህ ጉዳይ ሳይሆን አይቀርም የሚል ግምት አለም። ህወሓት አከታትሎ በሰጡት ተጨባጭ ፍንጭ የተለያዩ አካባቢዎች የድሮን كم نريد لنا قداينا تجراي قبل تجنا دما أبستفل عليه معلتي استفل عليه سجون تاتي وسط كم زلوا يزن الجرزلو it's going to be very very interesting as we move forward معناته عندنا بزوحنا جراتيز قبل زلوا قبل تجنا كتصالي ترجع معلتا وكتب له تغلب زنزح لفه معلتا دروناتنا قبل تجنا أبستفل عليه بوتات يرعيان حدا جاي يورده خمس زلوان يزن الجر is this going to continue like this I don't know but at least there is a scary part
أبو أبت قدايتي أزارة بارسي ناخون زمتو زلو قداي الله ربنينا زرب سلسعنا زي كنا جن زي مزراب سلز مرتنا ترايو أبزو وانزي محمد بن زايد أميون سقطرا بربرا يمن سومالي لاندن زحسبهم زوت أنهم ناي ورران قبطان مدبات بتقلع الله خسلتو وهم زي كونوا مستجنزب اللوانينا نركب تسفاز غورة السبد ما نعقل تبت زي قبري بلون زتقولون لغوس إمارات تاونكو تريفات توزلا متقاتو غيتن متاوسيتن إثيوبيا بغات تابت صحفت نايت نغوس زلو من شاتنا خمسة حبورنا بن زايد نعيش البشاشة وكينات نخفت عزيز وزلو سلازي نحنا بفلاي دم حيلتات صمدو إذن سلالي زلو ناي كينات متنو حيات كنتات بزكاء المتن دم نصحات زيقاتات كيف سسه زوبانا دما أسر سودان سوريان ترمس مسو خيوته ميلاتات مفتار إجامنا خنتصاوت سلازلنا هنا أبزوان مزراب سلازي مرتنا بوزو حيكن الزاربنينا نبل زلنا مبر زبهال تفينا يكونن لو كنتات حيلتات صمدوغن زغبرو زلون كغبرو زخونن نميدياتاتن تبلستن كي حبركا سرحكا بعوت مسرح زبل قطين تئزاز سلازتوابنا كابزن العلي اي كزاربني مالتي حجي نخيد ناوات تنكوت دبلي كم زاتري وازلهم اذا قطان زخونت حصر زخونت ملختي كجف زخونه ملختي زلوا حصارياتا زبلا زلو جن بحق تزعبي ملختسيو دارغا ابناي اي مودا درجه تبصيكم زلو تبصي عندي نوي عندي غير زلو بوق خزاربو سلازي مرص زلو امبر ابي احمد كلها تصياقيتو قبرا زدل زلو يقبرا خم زلو يقصل كم زلو ينامر زلنا بومنتر دما زناي تግራይ ኩነታት ንሪኦ ዘለና እዚ ሕጂ ናይ ሞ ኣብዚቅ 4 ተፈቲኑሎ ዝብልዎ ዘሎ መከታሓዞ ብሓደ ጌርና ክንሪኦ ምንታን أفريقيا كرن أفريقيا زخنة أولوسيغون أباسانجو بزون إسران 4 حسك للتشن إسران شدشن باقوة ترى إثيوبيا نبت تقرأ وقعوا زي كنا مبتح كم زي قبلن مس أبوان برحو حد دبلتين قبل ميكائيل كم زي تزراربن BBC زرخو بحبريتا يرد نزز ملكت هنزلاتين مدب عدل يلا بيرو قدات كوميونيكيشن اتخللنا زملكيتو بزوصو مجلسي نزي متصح اتفولي لو هندبتاو قبل قاليصول تግራይ ካብቲ ብ2022 بسممع زلاقم قراص تصابوتات دوز بلنا كلت عامت دوماوي كوينات حدحد كنا حيويتن زلا سبسلطان تكلل بقرب اوان بستفصمه تخطاتال متقعت درونات ማእኸላይ መንግስቲ ኣብዝና ቁፍሉ ዘሎ እዋን እትግጭት ዳግም ከይዓርግ ስክፍታታ ተሕዲሩ ይዝርከብ መንግስቲ ቢቢሲ ብዛዕባ ተቅስታት ርእይቶ ክህብ ንዘቕረበሉ ሕቶ መልሲ ሓብን ዘሎ ብሶኒ ረፋድ ግን ኣብ ዞባታት ደቡብን ሰሜናዊ ምዕራብን ትግራይ ሎሚ ፍርክለይቲ ድማ ኣብ ዞባ ምብራቅ ወረዳ ኣዝቢ ደብዳባት ድሮን ከም ዝተፈጸሙ ነበርትና ማሕደርትን ተንከባቢታት ንቢቢሲ ተዛሪቦም ኣለው ካብ መቐለ 67 ኪሎ ሜትር ርሒቁ ኣብ ዝርከብ ወረዳ ኣዝቢ ጣብያ ፈለገ ወይኒ ቁሸት መብራህቶም ቅድሚ ሕዚ ዕጡቃት ትግራይ ይነብሩሉ ምንባሮም ኣብ ዝተገልጸ ከባቢ መጥቃዕቲ ድሮን ከም ዝተፈጸመ ኣብ ማሕደርቲ ተኸባቢ ገሊጾም ኣለው ይኹን እምበር በዚ ኣብ ልዕሊ ሰብን ንብረትን ዝወረደ ዕንወት ከም ዘየለ እቲ ሓበሬታ የርድእ ብሰንኪቲ ኣብ ዝሓለፈ ሰሙን ሓሙስ ኣብ መቐለ ዝተፈጸመ መጥቃዕቲ ሰብ ኣልቦ ነፋሪት 13 ሰላማውያን ሰባት ከም ዝቆሰሉን መንበር ኣባይቲ ከም ዝተሓሰዩን ቢሮ ጉዳያት ኮሚኒኬሽን ትግራይ ኣፍሊጡ ስብስልጣን ተኽልል ብ18 نحاسون كاب مقلع 15 كيلومتر ريحو أبزر كبدا ندرس تبع كبابي كلت متقعت درون كم استفدت ما بمحبار حدث بموتو قال دما كم زو أصلا قريتهم بتوسخي بعسرت نحاسة أبو ردا رايا لما تاب استفدت متقعتي 3 سبعات كم زو موتو أم حبيرهم من استفدرا يكون سراويت مكل خالد هاجر كن بزعبازهم متقعتات ذهبوا مجلتي يلون أتكلم متقعت درون يفتح مالوز بالكستات أبز أربع لزول وأنا خلق جزء زكشفوا لي حبرة أفريقيا أليسون جونو بسانجو أبتي أب مفارق سنة إذا عم زكايرو مبصح مسب مزحو حتى دحر مزررابو نقرأت كابتي أبتو وان زبط حلو درجة كي حاسمون مقباري سرح مهلاو يتزاربو نيرو أبتريت مال مقشو إدمام مستين البريزيدنت جيزاو من محدار بمقلاي مرحنا تتخلل كم سقوط أزار زفلت أبو من برحو حتى دبلت إن قبل مكائل كم سراخبن أبو أنا وجودات تكلل كم سزراربو نمرد أتخايل له نزل زررب صعبو ما راح تتقرأ بس من قصة الفدرال زررب نمجمار قد ما كنا تأميتو مالو زم دما قطباو القدام عطوان ملعل عرق زلو وتري مهدا جزءاتهم من محدار تقرأين تمزابلتن مملس كمون بوليتيكاون حقاونتن وحتنا بنو زين ريون نسمعون زلنا ببزح منقدي نبتفل عليه منقدي كتم زوزوت خليخا حدا نقرقن يبرحل كالو محبر السب عالم من كل أمريكا أبقو داينا إثيوبيا انت عين ترى إذا تخيد كم زلا كتجنزب تخل سودما أرجع نتقراي أو نزيفا مسبل تقلنا عسكرة خمزلا أمريكا كتجنزب تخل أبقو داينا إثيوبيا مغنياتو أبي أحمد كندي سب قتيل سامز عليكم so far زحت سبات قتيل لبدرونات ناتو زي أكل التقراي تراي أكل أمحركم كل أورومياهم سلزي تكوينات كم زي درجة خلو تي ناي تي international communities بحال إمباسنا إثيوبيا أنا أمريكا ديو كالوتهم
ኣብኡ ዘለዉ ሓይልታት ንኣብይ ኣሕመድ ካብ ምሕጋዝ ይቁጠቡ ኣለዉ ኩሉ ዓይነት ኩሉ መዳያዊ ድጋፍ ይገብርሉ ከም ዘለዉ ኢና ንሪእን ንሰምዕን ዘለና ስለዚ እንታይ ዘርእየካ ዘንድሕር ኢልካ እቲ ጉዳይ ክንምንታይ ተሓላሊኹ ከም ዘሎን ሕቶ ናይ ትግራይ ድማ ናይ ግድን ብስሬኻ ክረጋገፅ ዘለዎ ኣርእስቲ እምበር ብጎቦጎቦ እናኸድካ ከተምፅኦ ትኽእል ነገር ከምዘየለ ስለዚ ኣይ ቲንክ ተጋሩ ምዝ ሕጂ ንሪኦ ዘለና ደረጃ ናይ ፅምዶ ምዝ ሕፅር ዝበለ መልእኽትታት ናይ ኣወላት ሓይስካ ክትሪኦ ከለኻ ኩነታት ናብ ኩሉ ሰብ ዝግምቶ ዘሎ ኣገዳሲ ወይ እውን ሓደገኛ ኩናት ክመፅእ ከም ዝኽእል ክንምንታይ ሓደገኛ ክኸውን እዩ ካብቲ ኣሰላልፋ ናይ ፅምዶ እዩ ክውሰን ይበሃላ ያነ ኣብይ ኣሕመድ እንታይ ዓይነት ሓደገኛ ወይ እንታይ ክገብር ከም ዝኽእል ሓድሽ ነገር የለን ኦልሞስት ዝሓለፈ ክንደይ ዓመታት ኩናትን ወረ ኩናት ምስ ቀፀለ እዩ ዘሎ እቶም ናይ ፅምዶ ሓይልታት ክንምንታይ ተወዲቦም ኣለዉ እንታይ ዓይነት ስትራቴጂ ክጥቀሙ ይኽእሉ ወሳኒ ንሱ ይክኸውን ዶንት ቴል ሚ ዳት ድሮን ኣለዎ ነፋሪት ኣለዎ ሚን ድሮን ተድህልወካ ከም ዓይንን ከም ሓደ ወታደራዊ ስትራቴጂስት ዘይኮነ ከም ተራ ሰብ ክትሓስበ ከለኻ ኣብይ ኣሕመድ ኣብ ልዕሊ ኤርትራ ዘለዎ ዕላማ ንፁር እዩ መልእኽቲ ተዋሂብዎ ዘሎ ኣጀንዳ ከም ዘለዎ ንፈልጥ ኢና ንኤርትራ ክዋጋ እዩ ዝደሊ ንኤርትራ በይና ክዋጋ እዩ ዝመርፅ ስለዚ ከም ድሌቱን ከም ባህጉን እንተዝኸውን ከምቶም ዘማኽርዎ ዘለዉ እንተዝኸውን ነይሩ ንፋኖ ቀደም ስዒሩ ንሸነ ደቂሱ ንተጋሩ ኣብ ጎነ ይኮኑ እንተደየለ ድማ ሓምሽሸኩም ክኸይደ ክብል ምመረፀ ነይሩ ንዑ ክገብር ድሮናት ከለዎ ክበፅሖ ስለዘይከኣለ እዩ ፋኖ ክስዕሮም ስለዘይከኣለ እዩ ስለዚ ሕጂ ድመፅእ ተሃዲድ ስምዕዎ እና ወቅታዊ ጠላቶቻችን ሀገራችንን ከምስራቅ አፍሪካ ካርታ ለማጥፋት ለዘመናት ቢሞክሩም አልቻሉም። በዚህ ክፍለ ዘመን ደግሞ በእጅ አዙር መዋጋትን መርጠው በራሳችን ባንዳ ልጆች እየሞከሩም ነው። ምክንያት እየደረደረ ጫካ የገባው ባንዳ ስደተኛ ባንዳና ሰርጎ ገብ ባንዳ የገዛ ሀገሩን አደጋ ላይ ለመጣል የሚወራጨው በታሪክ የለመደውን የውጭ ጠላቶችን ጉዳይ ተጭኖ ኢትዮጵያን የማዳከምና የማፍረስ ተግባር መተዳደሪያ ስላደረገው ነው። ከም ትሪእዎ ዘለኹም እዚ ቪድዮ እዚ ሜቢ ኣብ ዝሓለፈ 24 ሰዓት ከምዚ 167 በቲ ሃገራዊ ቴሌቭዥን ወፂኡ ኣሎ ነቲ ወታደራት ደመረቕዎ ዘለዎ ዶ ገለ ዶ ምስ ናይ ኣቢ ዘረባ ዶ ምስ ገለ እናገበሩ በቲ ንግብፂ ትቕስቅስ በዚ ንኤርትራ ትሓሚ በቲ ነቶም ብረት ኣልዒሎም ንህላዊኦም ዝቃለሱ ዘለዉ ባንዳታትን ሰረቕትን ለያቦን መንጌሮም ኢሎም ዝቃለሱ ዘለዉ እዮ ገለ ናበልካ ተናሹ በዚ ወታደራዊ ዓቕሚ ኣለኒ ኢልካ ወታደራት ተርኢ እዚኣ እታ መዓልታዊ ዝገብርዋ ዘለዉ ስራሕ ላይክ ዴይሊ ኣክቲቪቲ ናቶም ነዚ ዝመስል ካልእ ካብ ወፃኢ ክረአ ዝኽእል ወይ እውን ክትንተን ዝኽእል ጉዳይ የለን ዴይ ኢን ዴይ ኣውት ተመሳሳሊ ዘረባ ጥራይና ንሰምዕ ዘለና ተመሳሳሊ ፈኸራ ተሃዲድ ዕግርግር ኢና ንርኢ ዘለና ማሕበረሰብ ዓለም ብፍላይ ድማ እቲ ሕብረት ኣፍሪካ ዝበሃል እንታይ ይገብር ኣሎ ናተይ የጣቅዓ ኣሎ ንኦባሳንጆ ይሰድድ ኦባሳንጆ ድማ ንእሽተይ ተዋስኦ ገይሩ ይመለስ ናቲንግ ኖ ኮሚትመንት ኖ ኣግሪመንት ናቲንግ ስለዚ እንታይ ዘርእየካ እዚ እዚ ጉዳይ እዚ ክንዲ ምንታይ ሸፈጥ ዝመልኦ ኣካይዳ ከም ዝኾነን ክንዲ ምንታይ በዚ ፀወታ እዚ ብሂወት ናይ ሃገራት ክላገፁ ድልዋት ከም ዘለዎ they don't care እንታይ ዓይነት ፀገም ከምፅእ እዚ እንታይ ሽግር ክፈጥር እዩ ንኣብይ ኣሕመድ ኪድ ጥራይ እዮም ዝብልዎ ዘለዉ ከም ንሪኦ ዘለና እታ ጉዳይ ናይ ኢማራት ወሪድዋ ዘሎ ብፍላይ ጉዳይ ናይ ኢራን ከም ትሪእዎ ዘለኹም ኣብ ዝበርትዐ ደረጃ ስለ ዘሎ እዩ እዚ ትእዛዝ ዝሓሊፉ ዘሎ እቲ ናይ ኣወል ክብሎ ፀንሐ እንተሪኢኹሞ ምስ ምንታይ ከተተሓዞ ትኽእል ኢራን ኢማራት ካብቶም ኩለን ኣብ ከባቢ ኢራን ዘለዋ ኣብ ጎኒ ኣሜሪካ ክኸውን እየ ዝበለት እያ ኣብ ጎኒ ኣሜሪካ ኮይና ቀዳማይ እገዳ ነቲ ናይ ኣሜሪካ ኣዚዛቶ ዘላ ምክንያት ናይ ሚሳይል ተተኪሱኒ ኢላ ኩሉ ቁጠባዊ ሽርክነት ወይ እውን ንግዲ ምስ ኢራን ዝነበረ በቲኸየ ኣለኹ ኢላ ብወግዕ ዝሓዘት እያ ስለዚ ኩናት ተተቐይሩ ቀዳመይቲ ታርጌት ክትከውን ትኽእል ብኢራን ኢማራት ምዃና ፍሉጥ እዩ ነዚ ኩነታት ይርዩ ስለ ዘለዉ ኣብ ከቢድ ተፋጠጥ ስለ ዘለዉ እንታይ ገብርሉ ንኣቢ ሕጂ ኸይድ ማሕበረሰብ ዓለም ብናይ ዩክሬንን በዝን ኣብ ዝለዓለ ቴንሽን ስለ ዘለዉ ነዛ ጉዳይ እዚኣ እታ ክትገብራ ትኽእል ሕጂ ግበራ እንተዘየለን ስለምንታይ ከም ኢሎም ይግድድዎ ኣለዉ እሳ እንተደይ ገይሩ ምውዳቑ ስለዘይተርፍ እዩ ኣብይ ኣሕመድ ኣብዚ እዋን እዚ እንተዘይ ተንቀሳቒሱ ደይነው ነዊሕ ክዋን ክቕፅል ከም ዘይክእል ምክንያቱ እታ ባይታ ዘሎ ንዑይ ዝነግሮም ዘሎ የመጨረሻ ምሽጎር አለ አሁን አብይ አህመድ ከመከላከያ ውጪ አብይ አህመድን የሚያተርፍ የለም የኢትዮጵያ ሕዝብ ልብ ውስጥ አይደለም ያለው ሌላም ሌላ ነገር ውስጥ የለም አሁን ብቸኛ የአብይን አህመድ ስልጣን እድሜ የሚያስጠብቀው መከላከያ ሰራዊቱ ነው እሱ ደግሞ እንዲህ አይነት አደጋ ውስጥ ነው ያለው እንደው ድል አለ ምን ሊያደርግ ይችላል መከላከያ ሰራዊቱ ኢትዮጵያን ከብተና ከመፈራረስ
ከዚህ አደጋ ሊጠብቃት የሚችልበት እድል አለ? ምን ማድረግ ይችላል? አመሰግናለሁ መሳይ። ይሄ ቅድም ለመግለጽ የሞከርኩት ጅንታይም ዝብል ዘሎ አብይ አሕመድ ኣብ ናይ መወዳእታ ደረጃ ኩለንተን ዝነበሮ ካርድታት በብሓደ ተጠቂሙ ወዲእዎን እዩ እንታይ ማለት እዩ እዚ ዝተረፈ ካርዲ የለን ኣብዚ እዋን እዚ ህዝቢ ኢትዮጵያ ህዝቢ ኣምሓራ ሕጂ ንኣቢ ከድሕኒ ኢሉ ዝገብሮ ነገር ክህልዎ ይክእልኒ እዩ ህዝቢ ትግራይ ንኣቢ ከድሕኒ ኢሉ ክገብሮ ዝኽእል የለን ህዝቢ ኦሮሞ ምናልባት ገለ ክፋል ናቱ ግን ብዓብዩ ህዝቢ ኦሮሞ እውን ንዑ ከድሕኒ ኢሉ ዝገብሮ ነገር ክህሉ ይኽእል እዩ ስለዚ ኮይኑ ተሪፉ ካብዞም ሰራዊት እዩ ክንምንታይ እዞም ሰራዊቱ ዝመከላከልያ ዝበሃል ክንምንታይ ንኣቢ ክቃለሰሉ ይኽእል ክዋደቐሉ ይኽእል ንኣቢ ንምጥሓን ድማ ክንምንታይ ርሕቀት ክኸይድ ይኽእል እሳ ጥራያ ዘላታ ጉዳይ ሕጂ ይብልሎ ክንምንታይ ባጀት ይህልዎ ነዚ ዝሓስቦ ዘሎ ክሕግዝሉ ዝኽእሉ እዩ ዝበሃል ዘሎ ዝትንትን ዘሎ ወታደራዊ መኮነን ዝነበረ ስለ ዝኾነ ናቱ ርእቶ ምስማዕ ኣገዳሲ ሶ ናይ ግድን ኣብቲ ናይ ወታደራት ዘለዎ ኣበርክቶ ንኣብነት ዋላቲ ባጫ ደበለ ካብ ናይ ኬንያ ኣምባሳደር ዝነበረ ስርሖ ረኪቡ ናብ ኣዲስ ኣበባ ይመፅእ ኣሎ እዮም ዝብሉ ዘሎ ብርግፅ ናብ ውትድርና ክመፅእ ከም ዝኽእል ብናይ በዓል ወልስዒድ ዘረባን ትንተናን እንተኮይኑ ድማ ጥርጠራ ክህልዎ ምኽእል እዩ ሜይቢ ናብ ዝለዓለ ስልጣን ወታደራዊ ሓይሊ ከሰጋግርዎ ይደልዩ ክህልው ከም ዝኽእሉ ዘተንብህ ዘረባ ኣሎ ብዝኾነ እንታይ ይብል ኣሎ the threat of ethnic poison so the guest argues that the regime like TPLF before used ethnic politics based on hatred of Ethiopians to stay in power ስለዚ ካብ ሕጂ ንድሓር እንታይ ክቕፅል ይኽእል ይብሎ ነቲ ህዝብታት ኣብ ነናሓትሕዱ እናተተፋነነ ንኦሮሞ ከም ኦሮሞ ክሓስብ ንካልእ ከከም ናቱ ሓሲቡ ኣንጻር ኢትዮጵያውነት ከይዱ ነቲ ኢትዮጵያዊ መንነት ዝበሃል ወይ እውን ሃገራዊ ሓድነት ዝበሃል ናፍረስካ ኣብ ስልጣንካ ግዜኻ ከተናውሕ ትኽእል ኢኻ ልክዕ ከምቲ ህወሓት ዝገበሮ ይብላ ኣሎ So the government allegedly tries to survive by pitting different ethnic groups against one another. ሓደ ካብቲ ብዙሕ ግዜ ቪድዮታት ዝወፅእ ዘሎ ኤትኒካዊ ወይ እውን ዓሌታዊ ጎነፅ እዩ ንኣብነት ኣብ ዝቐረበ ኣብ ሶሻል ሚድያ ክዘውር ዝረኣኽዎ እቲ ኣብ ተጋሩ ኣብ ከተማ ይኹን ኣብ ገጠራት ዘለዎም ትካላት ብተወለድቲ ደቂ ኦሮሞ ከምኡ ናይ ኣምሓራ ትካላት ይኹን ኣብ ካልእ ቦታታት ብኦሮሞ ግፍዒ ወርዶም ከም ዘሎ ብዙሕ ዓይነት ግፍዒ ኣብዚ ሼር ክገብሮ ዘይክእል ነገራት ይወፅእ ኣሎ ሕጂ ኣካል ናይቲ ኤትኒካዊ ምሰሓሓብ እዩ እቲ ሕቶ ናይ ኦሮሚያ ኣዲስ ኣበባ ናይ ኦሮሚያ ዝብል ድማ ልክዕ ከምዚ ነቲ ዝነበረ ቃልቃል ዝብል ዝነበረ ላምባ መፍሳስ ጥራይ ይስዋ እዚ ኣብዚ ናሽናል ዲያሎግ ዝበሃል ዝነበረ ሓደ ዓብ ክርክር ከም ዝተለዓለ ንሱ ድማ ኣዲስ ኣበባ ኣካል ናይ ኦሮሚያ ክትከውንን ኦሮሚያ ድማ ማእከላይ ርእሲ ከተማ ናቶም ወይ እውን እቲ ሴንትራል ጋቨርንመንት ናቶም ኣብ ኣዲስ ኣበባ ገይሩ ኢቨንቹዋሊ ኣዲስ ኣበባ ናይ ኦሮሚያ ኣብ ዝብል ገጾም እዮም ዝደፍኡ ዘለዎም ብልፅግና ኦሮሚያ ማለት እዩ እቲ ካልእ ድማ ኣዲስ ኣበባ ናይ ኩሉ ሃገር ካፒታል እያ እንትኾነ ናይ በይና ስቴት ክትከውን ኣሎ ክልል ክትከውን ኣሎ እንተደየለ ድማ ንኩሉ ሰብ ዝውክል ዳ እምበር ናይ ኦሮሞ ጥራይ ክኸውን ኣይክእልን እዩ ዝብል ዓብይ ነቶም ካልኦት ኩሎም ህዝቢ ንተጋሩ በሎም ንኣምሓሩ በሎም ንጋምቤላ በሎም ቤንሻንጉል ንኦጋዴን ብውሕዱ እቲ ናይ ኦሮሞ ዕብለላ ዘፍርሆም ዘሎን ዘስግኦም ዘሎ ናይ ኣዲስ ኣበባ ምግባጥ ንኦሮሞ ናይ መወዳእታ እታ ናይ መወዳእታ ነቲ ሕቆ ገመል እትሰብር ቃንጫ ይብልዋ ማለት እዩ ስለዚ እዛ ንሪኣ ዘለና ነቲ ዘሎ ምትፍናን ናብ ዝገደለ ደረጃ ከምፅእ ዝኽእል ኩነታት ኢና ንርኢ ዘለና እቲ መጠንቀቕታ ነቶም ሰራዊት ነብስኹም ኣጥሕኑ ንሃገርኩም ኣብ ሓደጋ ይተውድቑ ታሪካዊ ገበና ይትፈፅሙ ኢሎም እዮም ስምዕታ ዝሰዱ ዘለዉ ምክንያቱ ደን ኦፍ ደይ ሕማቅ ኩናት ክመፅእ ይኽእል እዩ ስለዚ እቲ ሰራዊት ንምንታይ ኣትኪሉ ክዋጋ ይኽእል ኣብኡ ክምርኮስ እዛ ጉዳይ ግን ሪኢኹም ከይዳ ናበይ ገፃ ትኸይድ ኣላ እንድሕሪኢልኩም ናብታ ናይ 91 ደረጃ እያ ትኸይድ ዘላ ናይ 2018 ክንብላ ይንኽእል ኢና 2018 ሲቪላዊ ምቅያር እዩ ነይሩ ከምዚ ዓይነት ደማዊ ኩናት ኣይነበረን ኣብ ውሽጢ ኢትዮጵያ 2018 ኣቢ ክመፅእ ከሎ ኢህደግ ወዲቑ ኣቢ ክመፅእ ከሎ ከምዚ ዓይነት ሽግር ኣይነበረን ኣብ ኢትዮጵያ እዚ ሕጂ ዘለዎ መጠነ ሰፊሕ ኩናት እዩ ኣብ ውሽጢ ኢትዮጵያ ዘሎ ኣብ ኩሉ ክፋል ናይቲ ሃገር ስለዚ ኣብ ከምዚ ኩነታት ከለዉ ሕጂ ድማ ኣብይ ኣሕመድ ናብ ስልጣን ንክፀንሕ መሊሱ ንከባልዖም ኣብ ዝፍትነሉ ዘሎ ኢትስ ጎይንግ ቱ ቢ ንክትሓስቦ ከመን ኣሸጋሪ ደረጃ እዩ ካልእ ስኮለር ናይ ኣምሓራ ተሃገር ኦን ደ ብሪክ ናብ ምፍራስ ቀፃ ቀሪባ ከም ዘላ ዝገልፅ እውን ርኢ ኣለኹ እዚ ካብቶም ምሁራት ደቂ ኢትዮጵያ ዝበሃል ዝመፅእ ዘሎ እዩ
ካለ ለንቀነ ኣብ ሶሻል ሚዲያ ክዘውር ኢኹም ዘለኹም ታያለ መስለኩም ዶክተር ገዱ አንዳርጋቸው የቀድሞ የኢትዮጵያ የውጭ ጉዳይ ሚኒስትር እንደዚሁም የአማራ ክልል ፕሬዝዳንት አሁን ኣብዚ ሓንቲ ስእሊ ተረኺበያ እንተላ ኮይና ከሪአኩም እንዴ ንብዙሓት ሰባት ዘዛረበት ስእሊ ነይራ ኣብዚ ያላን ሃን ጊቭ ሚ ሰከንድ ከሪአኩም እየ ደገዱ ስቶሪ ለኦም ኣብዚ ብፅያማ ዘለዎ ሓንቲ ቫይራል እዚኣ ትሪእዋ ዘለኹም ስእሊ أبي الله مسيركم بصبغة يتقدح كفا زياتري وادر لهم جدو أندرجاتشو أب سرعة إثيوبيا أب سرعتنا بلتقنا ويقولنا أبي أب استفل عليه درجاتات كم كسب منستر بداية وصاي ناكل لهم حرام حضاري ناشنال سكيورتي حلافي أب كلهم سلاتات أب تزعبي صرحي دكتور جدو أندرجاتشو زبالي لأن كان سرحناتو أب باركين كم تسرح ناي مكاين باركين أب أمريكا بسدس لزلو أم ناي مكاين باركين كم سرع زلو زرعي سلي أب سوشيال ميديا زيرو نزي غيروم نبلصقنا حفرت زي بلون كادرتات كلا قصولو ترايو بس غيروم كباچولو ترايو انتايم زبل زلو كاب كميز بلا كورشا سلطان نابناي باركين زورده حسرت نا ኢትዮጵያ ከተገልግል زي مخالكا አከም ዝውርደት አውሪድካ ክብልዎ ተራዮ ካሎ ድማ እንታይ ኢሎም እዚ ሰብ እዚ እቲ ዝለዓለ ስልጣን ናይ ኢትዮጵያ ተዋሂብዎ ነይሩ በቲ ዝነበረ ስልጣን ሚሊዮናት ተኻዕቢቱ ሃብታም ኮይኑ ክነብር ይኽእል ነይሩ ብደሞዝ ዘይኮነ ብብልሽውና ሰሪቑ ልክዕ ከምቶም ካልኦት መራሕቲ ናይ ኢትዮጵያ ዝገብሩ ግን ከምኡ ክገብር ኣይመረፀ ናይቲ ኩሉ ዝነበረ ስልጣን ገዲፉ ሎሚ ኣብ ፓርኪን ይሰርሕ ኣሎ ስደተኛ ስለ ዝኾነ ኣብዚ ዘለዎ ዕድመ ስደተኛ ኮይንካ ትምህርቲ ይሃልኻ ኤንጂኦታት ተደይረኺቦምካ ካልእ ስራሕ ክትረክብ ኣይትኽእልን ኢኻ ምስቲ መንግስቲ ኢትዮጵያ ዝሃድኖ ዘሎ ድማ ካልኦት ኤንጂኦታትን ክእትውዎ ይክእሉን እዮም ስለዚ ኣብ ከምዚ ዓይነት ደረጃ ናይ ፓርኪን ስራሕ ክሰርሕ ምኻሉ ክንዲ ምንታይ ብቅኑዕ ነቲ ሃገር ከም ዘገልገላን ራጅቡ ከም ዝወፅን ወላ ሓንቲ ዘይብሉ ከም ዝወፅን ዘርኢ እዩ እዚ ማለት ድማ ክንዲዚ ስልጣን ሒዝካ ነርካ መወዳእታ ኣብ ከምዚ ምስራሕ ክንዲ ምንታይ ጥዑይ ፖለቲከኛ ከም ዝነበረ ኢሎም ዘመጉስዎ ድማ ተሰሚዑ ተደይከውን ገንዘብ ሰሪቑ ኣብ ገለ ኣፍሪካ ምቾት ምንባር ኣይምጠፍኦን ነይሩ እቲ ቲፒካል ናይ ኢትዮጵያ ባሕሪ ወይ እውን ፖለቲከኛ ናይ ኣፍሪካ ዝገብሮ ድሕሪ ጌርካ እዚ ነገር እዚ ከጋጥም ኣማይኽኣለን ጥዑይ ሰብ እንድሕር ኮይኑ ግን ነቲ ክብሩ ሒዙ ካብ ዝለዓለ ደረጃ ስልጣን ናብ ዝተሓተ ወሪድካ ንኽትሰርሕ እሞ ቀሲንካ ተሓድረሉ ሂወት ምምራፅ ልቦና ምዃኑ ይነግሩ ኣለዉ እጂ ናይ ገዱ አንዳርጋቸው ብዙሕ ዘገርም ነገር የብሎም ከም ኤርትራ ክንሪኦ ከለና ምክንያቱ ናይ ኤርትራ ዓበይቲ ፖለቲከኛታት ዝነበሩ ኣብ ደገ ተራ ሂወት እዮም ዝነብሩ ምክንያቱ ዝስራቕ ወይ ከዓ ሸፊቶም ዘውፅዎ ገንዘብ ስለዘየለ ኣብ ኤርትራ ፖለቲካ ኣብ ፀገም ስለ ዝነበሮም ወፂኦም ኣብ ካልእ ድማ ከም ሰቦም ኣብ ስራሕን ኣብ ካልእን ሰሪሖም ይነብሩ ኣለዉ ይብል ኣነ ብቐረባ ዝፈልጦም የብለይ ከምኡ ኢሎም ስለ ዝነብሩ ዘለዉ ከተቃሎም ኣይግባእን እዩ እንታይ ማለት እዩ ፖለቲካዊ መዕለብናቶም መርገፅናቶም ከም ድሌትካ ዲቤት ክትገብሮ ትኽእል ኢኻ ፐርሰናሊ ግን ሓደ ሰብ ኣብ ዓብ ስልጣን ነይሩ ኣብ ተራ ሂወት ተሪእኻዮ ከተባጭዎ ላይ ግባእካኒ ኣብ ተራ ሂወት ዝረኣኻዮ ነታ ዝነበሮ ኣብ ስልጣን ንስርቅን ንዝንታን ስለ ዘይተጠቀመሉ እዩ እምበር መብዛሕትኦም መራሕቲ ናይ ኢትዮጵያ ንኣብነት እቲ ናይ ክልል ኦሮሚያ ኣመሓዳሪ ዘሎ መን እዮም ዝብልዎ እቲ ሽመለስ ኣብዲሳ ብቐዳማይ ናይ $20,000 ሮሌክስ ሰዓት ኣብ ኢዱ ከሎ ኣብ ሶሻል ሚድያ ይዘውር ነይሩ ኣመሓዳሪ ናይ ክልል ኦሮሚያ እዩ ኣመሓዳሪ ናይ ክልል ኦሮሚያ ናይ $20,000 ሮሌክስ ሰዓት ኣብ ኢዱ ሒዙ ገይሩ ከሎ ሲኢሎሞ የዝርዋ ነይሩ ኣሚን ናይ ስዊስ ፖለቲከኛ ሮሌክስ ሰዓት ኣያስርኒ ማለት ናይ ግሉ ሃብቲ እንተለዎ እያ በቲ እዚኣቶም ናይ ግሎም ሃብቲ የብሎም ኣብይ ኣሕመድ ዝውሮ መኪናን ዝኸዶ ዘሎ ሂወትን ረእይዎ እንታይ ስለ ዘለዎ እዩ ናቲንግ ስዊስ 10 ዕፅፊ ሃብቲ ናይ ኢትዮጵያ ኣለዋ ከምኡ ዓይነት በልፀግፀግ ግን ኣይንርኢና ኣብዚ ኢንፋክት ር ሶ ታሕቲ ፖለቲከኛ ኮይንካ ኣብዚ ዲዛይነር ሱት ጌርካ እንተሪኦም ካቶም ህዝቢ ዓይኖም እዮም ኣትኪሎም ዝጥምቱኻ ይሽዑር ደሞስካ ጥራይ ከምኡ ዘግብረካ ዘሎ ማራ ፅቡቅ ደሞዝ ዘለዎም ሰራሕተኛታት ናይ መንግስቲ ግን ክጥንቀቑ ኣለዎም ኣብ ዓይኒ ህዝቢ ስለ ዘለዎ ሕልፍ ዝበለ ፈንጣሕጣሕ እንተሪኦምሎም ኣብኡ ከሎ እቲ ህዝቢ ካልእ ዝሓስብ ስለምንታይ እምበር ደሞዝ ጥራይ ዝጥቀም ዘሎ እዩ እጂ እቲ ሰብ እንታይ ይገብር መሲልኩም ሕልና ዝበሃል ወይ ከዓ ዝግፍታ ኣለዎ ናይ መንግስቲ ሰራሕተኛ ኮይንካ ላምቦርጊኒ መኪና ክዝውር ኣይትኽእልን ኢኻ because they know for a fact ሓደ ናይ ህዝቢ ገንዘብ ኢኻ ትጥቀም ዘለኻ ደሞዝካ ናይ ህዝቢ ዋላ ሰሪሕካ ትረኽቦ ዘለኻ ካልእ ሲግናል ከም ዝህብቱ ይፈልጡ እዮም ወላ ብደሞዝካ ገዚእኻ ያሉ እታ መኪና ሰብ ግን ካልእ ከም ዝጥርጥረካ ስለንታይ ክትገብር ኣብ ጥርጣራ ተኣቱ ኖርማል ሂወት ክትመርሕ ኣለካ ደሊኻ ድሕሪኡ ድሌት ክትገብር ኤኒዌይ
እዚ ናይ ኣንደርጋቸው ናይ ገዱ ኣንደርጋቸው ነፍሱ ዝኻለ ኣዛረባ ርእሲ ኮይኑ ዘሎ ኣብዚ እውን ነቲ ኩነታት ናቱ እቶም ርእሲ ዘይብሎም ካድረታት ናይ ብልፅግና ንሓደ ዲሰንት ፖለቲከኛ እንተወሓደ ኣብ ግዜ ስልጣኑ ሰሪቁ ዘይሃብተመ ኣብ ትሑት ደረጃ ይሰርሕ ኣሎ ኢሎም ከባጭሉ ክሪኡ ከለዉ ክንዲ ምንታይ ወራዳታት ከም ዝኾኑን ፖለቲከኛ ብልሽውና ገይሩ ሚልዮነር ክኸውን ከም ንቡር ዝተወሰደን ብዘይ ብልሽውና ብዘይ ምክያዱ ድማ ዘዋርዶ ባህሪ ከም ዝገበረ ጌርካ ምሕላፍ ናይ ብሓቂ ዝሕዝን ባህሪ ኢንፋክት ገለገለ ካብቶም ካድረታት ድሓሪት መልእኽቲ መፂዎም መስለኒ ዋላ ሳቶም እውን ከመግስዎ ርየ ኣለኹ ምክንያቱ ነዚ ምድኻም ማለት ክንዲ ምንታይ ሞራላዊ ጥፍሽና ኣጋጢምና ከም ዘሎ ከም በዓል ፃድቃን ማልቲ ሚልዮነር ኮንካ ትነብር እንድሕር ኮንካ ደን ንዓታቶም ድማ ከም ሓደ ዓብ ነገር ኢምፕሬስ ትገብሮምን ተኽብሮምን ተለኻ ክንዲ ምንታይ ትብልሽውና ኖርማል እጂ ንኢትዮጵያ ጥራይ ዝምልከት ሕቶ ይኮነ እዚ ፊጎቱ ደቡብ ሱዳን ሓደ ኣብ ኣፍሪካ ከለኹ ኣብ ኣለን ኣብ ኬንያ ዲያ ቡጋንዳ ከለኹ ይዕለን ነይሩ ሓደ ሲ እንታይ እስከ ኢሉ ይዕሊል እንመስለኩም ኣብ ኡጋንዳ ኣብ ጁባ ይልኒ ኣብ ጁባ ሲ ኣለካ ሓንባ በጃኻ ሓደ መዓልቲ ኮፍ ስልጣን ክምለስ ኢሉ ዝነግረካ ኢሉ ኣብ ስልጣን ምስ ተመለሰ ከብቲ ምዃኑ ፈሊጡ ይልካ ኣለካ ሓኒ ገንዘብ ባንጎ ክምለስ ዊል ካም ባክ ካብ ስልጣኑ ዝተሰጎገ ፖለቲከኛ እንድሕር ኮይኑ ክምለስ ኣብታ ቦታይ ኣለካ ሓኒ ይድብለካ ኢሉ ምክንያቱ ኣብታ ስልጣን ምሳተወ ንሱ ጥራይካ ኣይኮነን ዝህብትም ኢልካ ለትሰይ ንሓደ ሰብ ኣብ ስልጣን ተምፂእካ ኣብ ደቡብ ሱዳን ይብለካ ብምሉእ ዓለይትዮም ፓርቲ ዝገብሩ ኢሉ ምክንያቱ ብምሉኦም ቶም ህዝቢ ምስ ቅበል እዮም ኮሚት ባህል ናቱ ስለዚ ኣብታ ስልጣን ተመፂእካ ብምሉእ እንዳናቱ ወይ ተዓሌት ናቱ ከም ዓቕሚ ናቱን ከም ደሞዙን ከምቲ ንሱ ብልሽውና ክገብረሉ ዝኽእል ተዋሂቦ ዘሎ ዕድልን እዩ ይብለኒ ነይሩ ሕጂ እንታይ ማለት እዩ ትብልሽውና እዚ ሶ ማች ኢነሰንስ ኖርማል ኮይኑ ብዙሕ ነገር ከም ቅቡል እዩ ዝረኣው ኣቡ መራሒ ኮይንካ ብልሽውና ተደጌርካ something is wrong with this በዚ ሰብ እዚ ዝበሃል ስለዚ እንተወሓደ እቲ ናይ ብልሽውና ካልቸር ከነጥፍ ምኻልና ከም ሓደ ዓብ ነገር ክረአ ይኽእል እዩ ኣብ ኢትዮጵያውያን ድማ ንመጀመርያ ከምዚ ዓይነት ባህሪ ስለ ዝረኣዩ ግር ዝበሎም ኢትዮጵያውያን ዝኸድዎ ዘሎ መንገዲ ክነግረኩም ስለ ዘለኹ እየ anyway it could be anything let's go to Africa ካለ ነገር ከሪየኩም እስኪ help us understand what Somaliland is. Editor of the Somaliland Chronicle. So, you know, Somaliland is essentially saying here, look at what Djibouti has done. But how realistic is it for Berbera to become another major hub for foreign military bases and international trade? Well, so, I mean, this is Djibouti's playbook, but I believe Somaliland, in terms of sheer land mass alone, Somaliland can actually do this 10 times over. And those foreign militaries won't actually even be seeing each other, unlike the case is actually in Djibouti. So basically, the idea is, you know, Djibouti right now hosts 5 major military, bases, including the United States and China. But at the same time, there is a massive opportunity, not only for Somaliland, but for, say, the United States, to actually shift a little bit to the east in Somaliland. And the reason being, at the beginning, when Houthis started, attacking ships in the Strait of Bab el-Mandeb, Djibouti actually barred the United States from using Camp Lemonnier, their military base that they actually have. So Somaliland ክንምንታይ ነዚ ናይ ጅቡቲ ቢዝነስ ሞዴል ወሲዶም ንጅቡቲ በቲ በትርናታ ካርምዋ ዓጢቆም ከም ዘሎ በዚኻ ትፈልጥ እንታይም ዝብሉ ዘለዎ እጂ ንሕና ካብ ጅቡቲ ንላዕሊ ቤዝ ክንህብ ንኽእል ኢና ንኣሜሪካ ነቶም ሓይልታት ድማ ጅቡቲ ንእሽተይ ስለ ዝኾነ 5 ዓበይቲ ሃገራት ኣንጊዱ ዘሎ ንሓድሕዶም ኣብ ኣፍንጫ ሓድሕድ ጠጠው ኢሎም ዘለው እዚ ካብኡ ንላዕሊ ንሕና ቤዝ ክንህብ ንኽእል ኢና ንሕና ንኣሜሪካ ዝበለፀ ዕድል ክንፈጥረላ ንኽእል ኢና ኢሎም ብወቅዕዮም ጎስጓስ ዘካይዱ ዘለው እዚ ድማ እንታይ ዘርእየካ ኤርትራ ታኡንኩ ቤዝ ክትህብ ዘይትደሊ ሃገር ትኮይና ኣብ ቀርኒ ኣፍሪካ እቲ ሪስክ ግን ንኤርትራ ክገድፋ ከም ዘይኮነ ኢኻ ትርኢ ኤርትራ ቤዝ ክትህብ ኣለዋ ንኣሜሪካ ንካልኦት ከምዚ ክትገብር ኣለዋ ማለት ኣይኮንኩን ሓደ ግዜ ግን ኣብቲ ዞባና ንሕና ጥራይ ንዑብ ዘይምግባርና ሓደጋ ክመፀና ከም ዝኽእልካ ትፈልጥ ኢኻ ምክንያቱ ጥዕና ዘይብሎም ጎረባብቲ ኣለካ ኣብ ጅቡቲ ኣሜሪካ ከክንደገለ ቤዝ ኣለዋ ኣብ ሱዳን ኣብ ገለ ፖይንት ሕጂ እኳ ኣንፃር ሱዳን ስለ ትኸይድ ኣላ ከምኡ ክንብል ኣይንኽእል ኢና ግን ገለ ነገር ክመፅእ ይኽእል እዩ ስለዚ ሶማሊላንድ ከምኡ ኩላቶም ንኣሜሪካ ቤዝ ክህብዋ ፀገም የብሎም ኩላቶም ንኣሜሪካ ከገልግሉ ንካልእ ቻይና ክህቡ ፀገም ዝበሃል የብሎም ኢንፋክት ኣነ ከማንቲ ኮንዲሽን ዘቕርብዎ እውን ክንዱ ዝኣክል ከቢድ ኣይመስለንን ስለዘይደልይዎም እዮም ዝኾኑ እየ ድብል እንታይ ክብል ደልየ ኤርትራ ዝገበረት ተገበረት በቶም ጎረባብታ ኣውት መኒቨር ክትከውን ትኽእል ኤርትራ ሉላውነተይ ዓቂበ ምስ ማንም ክሰርሕ ኣይክእልን እንድሕር ዋጋ ትኸፍለሉ ኢኻ ሱ ኣነ ሉላውነተይ ዓቂበ ምስ ዝኾነ ይኹን ከይተንበርክኽኩ ክኸይድ እንድሕር ኢልካ
ጽቡቕ ፖሊሲ ክመስል ይኽእል እዩ ዋጋ ግን የኽፍለካ እዩ ኣበይ ፈሊጥናዮ ዝሓለፈ 10 ዓመት ኤርትራ ከመይ ኣላ ከመይ ትኸይድ ኣላ ኩነታት ናይ ኤርትራ ከመይ ኣሎ የስ ኤርትራ ካብቶም ኩሎም ኣብቲ ከባቢ ዘለዉ ዝሓሸ ኣቃውማ ዘለዋ እያ ኣብ ውሽጣ ትባላዕ የላን ሓድነትና ዓቂብና ንኸይድ ኣለና ግን ዋጋ ክፊልና ዶ የኽፈለና ኩሉ ሰብ ፈልጡ እዩ መንእሰይ ናይ ኤርትራ ከመይ ኢላ ኣብ ግንባራት ተተኺሉ ኣሎ ክሳብ ሕጂ ንቡር ሂወት ተሓሲምዎ ኣነ ንስኻን ደገ ወፂና ዘለና ኦኬ ብዙሕ ክንዛረብ ንኽእል ኢና ቀጢነና ደስ ዝበለና ሂወትና ነበርና ከለና ከከም ዓቕምና ከከም ስርዕና ኢና ነብር ዘለና መብዛሕትኡ ኣብ ኤውሮጳ ኣብ ኣሜሪካ ዘሎ ሰብ እታ መወዳእታ ክገብራ ዝኽእል እዩ ዝገብር ዘሎ ካብኡ ላዕሊ ክገብር ኣይክእልን ሂወት ናይዚ ኣም ሶሪ ከቆናፅብ ኢለ ወይ ንክፀርፍ ኢለ ይኮንኩን ኣብ ደገ ዘለና ሰባት ንነብሮ ዘለና ሂወት እታ ማክሲመም ክንገብራ ንኽእል ንሳ ኢና ካብዚ ንላዕሊ ዕድል ክዋሃበና ኣይክእል እዩ ኣብ ኤውሮጳን ኣሜሪካን እንተለኻ ዲስ ኢዝ ኦል ዩ ከን ዱ ኣብ ምንታይ ትሰርሕ ኣለኻ እንታይ ተማሂርካ ከመይ ደረጃ ካሎ ኣብ ዝበለፀ ቦታ መፂኻ እዚኣ ኢኻ ክትገብር ትኽእል እጅ ኣብ ኤርትራ ዘሎ ግን ከምዚ ናትና ከም ድሌቱ ክጎይ እሞ ኣብቲ ማክሲማም ክበፅሖ ዝኽእል ክበፅሕ ኣይከኣለን ኣሎ ዲስ ኢዝ ዋይ ኣነ ክሪኦ ከለኹ እታ ኣብ ኤርትራ ዘሎ መንእሰይ ኩሉ ግዜ ነዚ ንሕና ዝረኸብናዮ ዕድል ወላ እኳ ሚእቲ ካብ ሚእቲ ከምዚ ናትና ክረክብ ዕድል እንተዘይረኸበ ኣብቲ ዓዲ ገለ ነገራት ንክረክብ ይፅናዓለይ ዝበሃል ኣዘራርባ ቀስ እናበልና ክንኣልዮም ዘለና እቲ ዞባና ካብዚ ሕጂ ዘለዎ ክኸፊ ይኽእል ዶ ኣምሹር ካብ ንኣብነት 2027 27 ሲ ካብ 26 ክትሓይሽ ዶ ትኾን ወላ ትኸፍእ እንድሕር ኢልኩምኒ ኣምላኽ ፈልጥ እያ መልስናተይ ግን መብዛሕትኡ ግዜ ፕሪዲክሽንስ ገምጋማት ናትካ ካብ ሕጂ ዘሎ ኩነታት ዝሓለፈ ዓመታት ዘሎ ኩነታት ምዕባለታት ሪኢኻ ዝመፅእ ዓመት ከመይ ክኸውን ይኽእል እንድሕር ኢሎምካ ጉዳይ ናይ ሱዳን ኣብ ፅቡቅ ገፁ ይኸይድ ኣለበት ይነቨር ነው እንታይ ክኸውን ይኽእል ኢትዮጵያ ኦ ቦይ ኢትዮጵያ ኖበዲ ኖውስ ዋትስ ጎና ሃፕን ኣብ ክህሉ ድዩ ኣይህሉን እንተሎ ብኸመይ መንገዲ ክህሉ ተደየለ እንታይ ክትኮን ሃገር ኣይ ዶንት ኖ ሕቶ ከም ዘለዎ ክቕፅል ድዩ እንታይ ከጋጥም እዩ ኖ ዋን ከን ኖው ቀይ ባሕሪ ዘሎ ኩነታት እንታይ ክኸውን እዩ እቲ መስመር ናይ ንግዲ ክኽፈት ድዩ ኖ ዋን ኖውስ እንታይ ንማለት እየ ቀርኒ ኣፍሪካ ፈፂምካ ክትግምቶ ትኽእል ዞባ ኣይኮነን ኣብዚ ሕጂ ዘለናዮ ንዓመታስ እንታይ ኮይኑ ህሉ ኸውን ቀርኒ ኣፍሪካ ይንፈልጥና ኣብ ኤርትራ ክኸውን ከሎ ግን ኤርትራ ንዓመታት ትህሉ ዶ እወ ክትህሉ እያ ዘጠራጥር እውን የብሉን እጂ ንኤርትራ ሉላውነታት ተደፊሩ ኩሉ ገለ ኢልና ንግምቶ ነገር የብልና ምክንያቱ ኩነታት ናይ ኤርትራ ዝተረጋገየ ኣብ ውሽጣ ተጠጂ ዘሎ ሓዊ ክትኮስ ዝኽእል ወይ ክፍንጀር ዝኽእል ንፈልጦ ነገር የብልና እንታይ ንማለት እዩ ኤርትራ እዚ ሕጂ ዘላቶ ወላ እቲ ዞባ ኣብ ዝገደደ ዓዘቕቲ እናሃለወ ኤርትራ ኣብ ሬላቲቭሊ ደሓን እያ ዘላ ተዛማዲ ደሓን ወላ ካብ ኢትዮጵያ ዝመፅእ ዘሎ ፈተና ረእይዎ ከመይ ገይሮም ኣብዘን ዝሓለፈ 2 ዓመት ነታ ኩዕሶ ከመይ ገይሮም ናብ ውሽጢ ኢትዮጵያ ደርብዮማ ኣብይ ኣሕመድ ናብ ኣፍ ሃገርና መፂኡ ክዋጋ ይደሊ ነይሩ ግን እቲ መርሕነት ኣኪቡ ነታ ኩዕሶ ወንጭፍ ገይሩ ጥዊ ኣቢሉ ልክዕ ማእከል ኢትዮጵያ ጥብ ኣቢልዋ ኣብ ትግራይ ይብለኩም የለዎም ኣብ ዓፋር ይብል ኣለዎ ኣብ ማእከል ኢትዮጵያ ኣብ 4 ኪሎ ከባቢ ጥብ ኣቢልዋ ኣሎ እታ ኩዕሶ ማለት እምኒ ሕጂ ኩና እንተሎ ኣብ ውሽጢ ኢትዮጵያ እዩ ውሽጢ ኢትዮጵያ ዘይኮነ ኻስ ድቕ ዝበለ ውሽጢ ኢትዮጵያ ክኸውን ዝኽእል ክልል ትግራይ ወይ ገለ ወለ ንኣብነት ኣበይ ዓስኪሩ ኣሎ እዩ ዝበሃል ድሕሪ ኣብቲ ናይ መወዳእታ ዘሎ ናይ ትግራይ ደቡብ ትግራይ ትበሃል ኣብዚ ቆቦ ራያ ዝበሃል ዘሎ ታሕተዋይ ክፋል ናይ ትግራይ ሚንስ if there is anything ኣብዚ ታሕቲ ክካየድ ዝኽእል ውሽጢ ኢትዮጵያ ክካየድ ዝኽእል ዝኻ እንታይ ዘርእየካ እታ ኩዕሶ ከመይ ገይሮም ውሽጢ ደርብዮም ኣለዉ እዚ ማለት ግን እንታይ ክብል ኢለ ደምፃ ዘሎ ኤርትራ ኣይ ሆፕ ሓሳብ ልብና ይሰምረልና ኾነ ኤርትራ we need to move forward ዋላ ብከፊል ናብ ገለ ነገር ምዕባለታት ገፅና ክንከይድ ኣለና ምክንያቱ እዞም ጎረቤትና ብዝሕ ስለ ዘሎ ኩላቶም ከዓ ምስ ካልኦት ክሽየጡ ዝኽእሉ እዮም ኣም ሶሪ ፀርፊ ኮይኑ ዝስማም ኣይሆብ ትግርኛ ይሰምዑ ንኾኑ ካልኦት ዝሰምዑ እንተኮይኖም ድማ ተሓቅስ እዩ ሱዳን መርሕነት ናቶም ክሽየጥ ዝኽእል እዩ ኣም ሶሪ ባዕኒ ጎዲ ዘፖይንትመንት ከይመፅኩም ካብ ብሕጂ ቡርሃንን መንግስቲ ናቱን ኣት ሰም ፖይንት ክሽየጡ ከም ዝኽእሉ ንፈልጥ ኢና እቶም ካልኦት እውን ከምኡ ኣብይ ኣሕመድ ኦልሬዲ መን ይገዝኦ ዝያዳ ዝለዓለ ጨረታ መን ይኸፍል ኢኻ ትብል ስለዚ ኩላቶም ሶማሊላንድ ዝብሎ ዘሎ ጅቡቲ ዝገብሮ ዘሎ ኩሉ እንተሪኢኻ ከባቢና ናይ ብሓቂ ኣኪሉ ክኸይድ ዝኽእል ሓይሊ ዘለዎ ኣይኮኑ ስለዚ we need to be careful ነዚኦም ኣሚንካ ውሽጣዊ ኩነታትካ እንድሕራ ወንዚፍካ ፅባሕ ንጎ ሓደጋ ክመፀካ ክእል እዩ ኣብ ዝኾነ ይኹን ግዜ ኤርትራ ነቲ ፕሮግረስ ናታ ቀዳምነት ሂባ ክትዋሳእ ክትክእል ኣለዋ እንታብ ቀይሕ ባሕሪ ለንቀነ ሓደ ድራማ ክግበር ቀኒ መንግስቲ ኤርትራዊ መልሲ ይብል ኣሎ እንታይ ዝብል እዩ ስኻ ኣብ ቀይሕ ባሕሪ
ሓደ መርከብ ናይ ኤርትራ ፍላግ ዘሎ ዘንበል በለት ዝተገልጸት ኤምቲ ሲቡ ሓደ ዝተሰመየት መርከብ ዝሓለፈ ሐሙስ ኣብ ከተማ አልሙካለ የመን ንምብራቅ 252 ኪሎ ሜትር ርሕቀት ኣብ ዝርከብ ባሕሪ ከላ ብ6 ዕጡቃት ሸፋቱ ተታሒዛ እዚ ኩነታት ኣብ እቲ ዞባ ተፈጢሩ ምስ ዘሎ ወጥሪ ተደሚሩ እንታይ ጽልዋ ክሕድር ይኽእል ንተንታኒ ፖለቲካ ቀርኒ ኣፍሪካን ማእከላይ ምብራቅን ዓብድራሕማን ሰይድ ኣቡ ሓሽም ኣዘራሪብና ኣለና መራኸብ ባንዴራ ከንበልብላ ከሎ እታ መርከብ ኣብቲ ናይታ ባንዴራ ዓዲ ኣብኡ ዝተመዝገበት እያ ማለት እዩ ግን ዋንነታ ናይ ግድን ኣይኮነን ናይታ ሃገር ክትከውን ንኣብነት ሕጂ እዛ መርከብ ናይ ኤርትራ ባንዴራ ተንበልብል ስለዝነበረ እታ መርከብ ናይ ኤርትራ ማለት እዩ ማለት ኣይኮነን ኣብ ኤርትራ ዝተመዝገበት እያ ግን ዋንነታ ናይ ካልእ ኩባንያ ከም ዝበሃል ዘሎ ኣብ ኢማራት ዘላ ኩባንያ ዝኾነ ዓይነት ርክብ ምስ ኤርትራ ዘይብላ ብጀካ ምምዝጋብ ካልእ እቲ ትሕዝቶ ናይቲ መርከብ ፅዒናቶ ዝነበረት ከምኡውን እቶም ሰራሕተኛታት ናይታ መርከብ ናይ ግድን ኣይኮኑን ኤርትራውያን ክኾኑ ማለት እዩ ስለዚ እዛ መርከብ ተጠሊፋ ዘላ ሕጂ እንድሕሪናያ ዋንነታ ናይ ሕጂ እዚ ዘረባ እዚ ንምንታይ ደምፃልኩም ዘለኹ ኤርትራዊ መልሲ ባትሉላ ሓንቲ ኣርቲክል ወፂኣ ኣላ እዛ ኣርቲክል እዚኣ ብዙሕ ጥንቃቐ ከድልያ እዩ ኣይሆብ መንግስቲ ኤርትራ ድማ ቀልጢፉ ነዚ ነገር እዚ እውን ክምልሰሉ ምክንያቱ እዚ እንታይ ሪፖርት ኣውፅኦም ኣሎ መስለኩም ሑቲ ኣብ ቀርኒ ኣፍሪካ የስፋሕፍሕ ከም ዘሎ ዝብል እዩ ንኣብነት ይብሉ አልሸባብ ኮኔክሽን እጂ እቲ ሑቲ ዝበሃል እናስፋሕፍሐ ይኸይድ ከም ዘሎ ምስ ካልኦት ይሰርሕ ከም ዘሎ እዮም ዝነግሩ ዘለዉ ስለዚ ምስ አልሸባብ ኮኔክሽን ገይሩ ይሰርሕ ከም ዘሎ ናይ ቴክኖሎጂካዊ ሼር ይገብር ከም ዘሎ ዶትሰሮርስ ሙቪንግ ቱ ስፖክ ኣብ መወዳእታ ምስ አልሸባብ ምስርሑ ምስ ካልኦት ምስርሑ ንሱ ጥራይ ኣይኮነን ፀገም ናብ ኤርትራ ገጾም ከፀጉዕዎ በብዙሕ መንገዲ ዝፍተን ዘሎ ስለዚ at the end of the day come through along GT access of resistance the group is Iran ምስ ሕዝብላ ምስ ካልእ ኮይኑ የስፋሕፍሕ ከም ዘሎ እዚ ድማ ካብ የመን ናብ ሶማሊያ ሱዳን ኤርትራ ገጽ የስፋሕፍሕ ኣሎ ዝብል ዘረባ ኢና ንሰምዕ ዘለና ካልእ ሓደ ፕሮፌሰር ናይ ኤርትራዊ ምሁር እውን ሸር ገይርዋ ነይሩ እዛ ነገር እዚኣ ስለዚ we need to be vigilant ኣብዚ ዝብልዎ ዘሎ እዚ ፕሮፌሰር መሐመድ ኸይር ዑመር ዝበሃል እውን እዚ የመን ናብ ኤርትራ ገጹ ሑቲ ምስ ኤርትራ ዝምድና ይገብር ኣሎ ናብ ኤርትራ ገጹ የስፋሕፍሕ ኣሎ ዝበሃል ዘረባ መልሲ ክወሃቦ ዝግባእ እዩ ምክንያቱ ኤርትራ ምስዚኦም ሓይልታት እዚኣቶም ዝኾነ ይኹን ርክብ የብላን እቲ ፀገም ግን በዞም በዓል እስራኤል ምስ እስራኤል ዝተሓሓዙ ሚድያታት ብተደጋጋሚ ንኤርትራ ኣብቲ ናይ ሑቲ ሰርክልስ ንምፅጋዓ ስለዚ ኤርትራ ነዚ ጉዳይ እዚ ለንቀነ ነታ ብዛዕባ እታ መርከብ መልሲ ሂቦም ኣለው ምስ ኤርትራ ዋላ ሓንቲ ዝተሓዝ ከም ዘይብላ ግን ስቲል ኣም ሃፒ ነቲ መልሲ ክህብዎም ምኻሎም ኤርትራ ንከምዚ ዓይነት ነገር ፍፁም ሸለል ክትብል ኣይግባእን እዩ ቀልጢፋ ክትምልሰሉ ክትክእል ኣለዋ ቢካዝ ኣብ መወዳእታ እዞም ሰባት እዚኣቶም ንዓና ሓደጋ ክገብሩልና ይኽእሉ እዮም እዚኣቶም ሸለል ኢልካ ምኻድ ኣገዳስነት ወላ ሓሶት ዳ ይኹን ትዘረባናቶም በር ተቐላጢፍካ ከተብሎ ክትክእል ኣለካ እዚኻ ሮይተርስ ቢቢሲ ኤኤፍፒ ኩላቶም ስለዝጠቐስዎ ድማ ነዚ ነገር እዚ ተቐላጢፍካ ብኤምባሲ ኤርትራ ብዩኬይ ዘሎ እዩ እቲ መልሲ ተዋሂቡ ግን እቲ መልሲ ምሃብ ሓደ ፅቡቅ ባህርያት እዩ ክቕፅል ዘለዎ እዩ ተቐላጢፍካ መልሲ ምሃብ ድማ ነቶም ፕሮፓጋንዲስትስ ዕድል ኣይህቦምን እዩ ዝያዳ ግን ካብ ናተይ ርእቶ ነዛ ናይ ሑቲ ኣም ቨሪ ሹር መንግስቲ ኤርትራ ሓበሬታ ከም ዘለዎ ኣይፈልጦን እዩ ዝብል ዘረባ ይትሕሰብዎ they are well informed ነቲ ሓበሬታ ተቐላጢፎም እዮም ዝረኽቦ እዚኣ እታ ፅብቕቲ ነገር እያ መንግስቲ ኤርትራ ዓይነ ናቱ ገፊሕ ምዃኑን ዝኾነ ድወፅእ ቀልጢፉ ከም ዝበፅሖም ሓበሬታ ኣለኒ ሶ ነዚ ቀልጢፍካ መልሲ ምሃብ ዋላ እውን ብሕፅር ዝበለ መልሲ ምሃብ ኣገዳሲ እዩ ክሳብ ነቲ ሶሻል ሚድያ ዶሚኔት ዝገብሮ ዘይምፅባይ ንዓና የዋፃና እዩ ምክንያቱ at the end of the day all they need is ከበላሽው ክፅይቁ ነገር ክሓናኹሉ ተደይ ኮይኖም ካልእ ፅቡቅ ነገር ክገብሩ ዝኽእሉ ወይ እውን መደብ ዘለዎም ኮይኑ ኣይስምዓንን ያነ ስለዚ ነቲ ነገር እቲ I don't know ማለት እዚ ከባቢና very very dangerous ዝኾነ ዞባ ብዙሕ ሓደጋ ዘለዎ ብዙሕ ሕማቕ ነገር ዝረኣየሉ ከባቢ ስለ ዝኾነ ክንጥንቀቕን ብምስትውዓል ክንከይድን ኣለና ካልእ ናብ ፋኖ ንእሽተይ ክንርኢ መጀመሪያም ማርከር እንደምናስታጥቃችሁ ስለምናውቅ ነው በዚህ ቁጥር ስልጠና እንድትገቡ ይፈልግ ማንም ከዚህ በኋላ ጠመንጃ ለመግዛት አንድ ብር የሚያወጣ ማንም ሓደ ካብቲ ፋኖ ዝገብሮ ዘሎ ጉዕዞ ብፋኖ ብዙሕ ግዜ ዝዝረብ ዘሎ እዚ ፋኖን ትግራይን ክገብርዎ ዝኽእሉ ፅምዶ ይሰልጥ ድኸውን ምክንያቱ መዓት ሕቶታት ብዛዕባ እዩ ዝመፅእ ዘሎ
ንዑ ከፍርስዎ ዝደልዩ ሓይልታት ድማ ኣዝዮም ብዙሓት እዮም ትፅምዶ ክንምንታይ ጥምረት ገይሩ ሓይሉ ክኸይድ ይኽእል እስከ ንስማዕ ነዚኦም ሓንቲ ካብዞም ናይ ተጋሩ ሚድያ ድወፀት ከስማዓኩም because this is all ብቐረባ ክንከታተሎ ዘለና ስለ ዝኾነ ንሳቶም እውን ከማና እቲ ጉዳይ ብቐረባ ይከታተልዎን ይትንትንዎን ስለ ዘለዎ ጉዳይ ጥምረት ዝተፈላለዩ ሓሳባት ይመፅሉ ተመልከቱ ዝገንዘብዎ ማለት እዩ ነቲ ጥምረት ዝድግፉ ውልቀ ሰባት ትካላት ይመፅሉ ብኡ ኣንፃር እውን ነቲ ጥምረት ኣብ ሕቶ ዘእትዉ ወይ ከዓ ዘለዎም ተቃውሞ ነቐፌታ ዘቕርቡ ውልቀ ሰባት ንሰምዕ ኣለና ማለት እዩ ትማሊ ኣብ እስክንድር ነጋ ብዶቼ ቬለ ብቋንቋ ኣምሓርኛ ዝገበሮ ቃለ መሕተት ነይሩ ዘልዕሎም ነጥብታት ኣለዉ ቅድሚ ናብኡ ምምፃእ ግን ሕፅር ኣቢልና ኣቐዲሙ እቶም መመራርሕታት ዘመነ ካሴ ኣስረስ ማረ ጥምረት ንምንታይ እዮም ደልዮሞ ዝብል ዘቐርብዎ ሓሳብ ነይሩ ሓደ ወይ ክልተ ሓሳብ ከነቐርበ እሞ ካብኡ ናብቲ ናይ እስክንድር ኬድና እስክንድር እንታይ እዩ ዝብል ዘሎ ምስ ሓቂ ዝጋጮ ዘሎ ዝብል ነገር መቸም እዚ ናይ ፅምዶ ጉዳይ ኩሉ ግዜ ክንልዕሎ ግድን ይኸውን ምክንያቱ ፖለቲካዊ መስርሕ ስለ ዝኾነ ኣብዚ ዝኾነ ፖለቲካዊ መስርሕ ከዓ ዝተፈላለዩ ዳይቨርጀንት ኦፒኒየንስ ክመፁ ግድን እዩ ኦፒኒየን ክመፅእ ግድን ሰው እቲ ገዛእ ጉዳይ ግን እዩ ነቲ መስርሕ ፖለቲካ ዘዕብልል ዘዕንቅፍ ኦፒኒየንስ ድዮም ዝመፁ ዘለው እቲ መስርሕ ፅምዶ ሰላም ጥምረት ኣንፃር ናይ ህዝብታት ህላወ ዝኾነ ጀኖሳይዳዊ ስርዓት ንምውቃዕ ዝግበር ምትእኽኻብ ይቕቡልነት ዝረክብ ዘሎ እዩ ትኽረአ ዘሎ ዝመስለኒ ስለዚ ፅምዶ ናይ ኣብይ ኣሕመድ ቋንቋ ካብ ዝኸውን ፀኒሕ ኣሎ ኦኬ እዚ ማለት ትርጉሙ ኣብ ባይታ ውሪድሎ ማለት እዩ ናብ ነገራዊ ሓይሊ ተቐይርሎ ማለት እዩ ነቲ ጨፍጫፋይ ስርዓት ናይ ህልውና ሓደጋ ኮይኑዎ ኣለዎ ማለት እዩ ስለዚ ማለት ምዕባለ ኣለዎ እዩ እዚ ኮይኑ እናሃለዎ ክሳብ እዚ ዝቃወሙ ውልቀ ሰባት ከም መንግስቲ ኣብይ ኣሕመድ ትካላት ዝበልካዮ ማለት እዩ ከምዚኦም ዝበሉ ክህልው እዮም እቲ መጀመርያ ብርክት ዝበለ ተቃውሞ ከም ዝነበረ ትፈልጥ ኢኻ ሕዚ ቀንዲ ነገሩ ግን ኣብ ክልተ ነገር እዩ ዝምስረት ፅምዶ ሓደ ኣብ ህዝቢ ምስረት ካልኣይ ኣብ ፖለቲካዊ መንነት ኣብይ ኣሕመድ እዩ ምስረት እዚ ፅምዶ እዚ ብቐንድነቱ ዝፈጥሮ ኣብይ ኣሕመድ እዩ ንምንታይ ጀኖሳይዳዊ ስለ ዝኾነ ጨፍጫፍ ስለ ዝኾነ ካብ ኩናት ውፃእ ዓዶምን ክቡር መስዋዕቲ ዝኸፈሉ ናይ ትማልና ኢሎምን ምንም ጉድ ዘይለዎም ጀጋኑ ሰማዕታትና ንምዝካር ሕለናና ንሰብስብ ንዘክር ዓድን መራሕቲ ሃይማኖትን ዓመት ኣሸንዳ ማርያም ዘላቂ ሰላምን ምውሓስ ላዕላውነትን ህዝብታትን ብዝብል መሪሕ ቴማ ዝኽበር ዘሎ እንትኾን ደቂ ኣንስትዮ ትግራይ ከም ትግራይ ኣሸንዳ ከይብላ ቀፃል ዝኸበርካ ተኽለ መብራህቲ ተገላላይ ተኽለ እውን እንተኾነ ደጊ ላዕለዎት ኣመራርሓ ናይ ሰራዊትን ዝኸበርኩም ጠቕላላ እቲ ፅምዶ ከም ትሪእዎ ዘለኹም ኣብ ባይታ ካብ ቀፃሊ ንቅድሚት ገፁ ካብ ምኻድ ዓዲ ውዒሉ ይፈልጥን እዩ እንዳ እቲ ፅምዶ ዝበሃል ፅቡቅ ገይሩ እዩ ዝግስግስ ዘሎ ኣብ ባይታ እቲ ከምዚ ኢሉ ይግዝግስ ምህላው ድማ ኩሉ ግዜ ብዓይኑ ፅቡቅ ጥራይ ዝርዮ ሰብ ኮይኑ ክስምዓና የብሉን it has a lot of enemies ብዙሓት ሓይልታት ከውድቕዎ ክፍትን እዮም እስከ ንእሽተይ ካብቲ ፖለቲካ ውፅእ ኢልና ንእሽትለይ ተዋስኦ ክንርኢ እዚ ተዋስኦ እዚ ግን ማራ ይናኸፍአ ዝመፅእ ዘሎ ዝኸፈሉ ልቃሲኦም ሕጂ ስኻትኩም ናትኩም ዘይትገብሩ ካብዚና ናትና ንገብር ናትና እንድዩ ዋጋ ዝኸፈልናሉ ብመን ክትላገፁ ብመን ክትፃወቱ ሄይ ዓብዶብላ ከይሰምዑኹም ዋ እንታይ ማለት እዚ ናትኩም ዘይትገብሩ ሰይ ነይመን ናትኩም ክትገብሩ ኣቸላልካ ዓለም ኣይተዛሩብና ብገንዘብና ክንደይ ግዜ ካብ ኣንስትና ካብ ደቅና ተፈሊና ኢና ፎር ደ ሪከርድ ኣብ ታሪክ ንተፈታዊ ኩሉ ሰባት ትሕቲ ግንባር ይቃወምን ይድግፍ እንተልግን ኩልናትና ማሻላ ኩልናትና ይቃወመካ ኣሎ ይድግፈካ ኣሎ ይፀርፈካ ኣሎ ይፀልመካ ኣሎ በቃ ኣትሕተካ ኣሎ ቤናይ ስምዒት ብዘይገድስ ኣይገድሰካኒ ቤናይ ስምዒት ኣትሕተካ ኣነ ገድሰኒ ኣትሕተና ንኩልስ ከም ዓንተ ወይም ተልዕሎ ኔርካ ናይ ሓሳብ ፍልሊ ነዚ ግንባር ዘይድግፍዎ ናይ ሓሳብ ፍልሊ ዘለዎም ሲኮሙ ዲኹም ትነፅብዎም ገለ ኣነ ዕውት ኣይተሓዘለይ ኣብዛ ግንባር ካብ ንትር ስጋር ሕጂ ናይ ሓሳብ ፍልሊ ዘለዎ ሰብ ኣይራኹ ናይ ሓሳብ ፍልሊ ዘለዎ ሰብ ንዓኻ ረሲዑናቱ እዩ ዝገበር ንዓና ረሲዑናቱ ዝገበር የለን ነታ ዝተዛረብናያ ዘይትገብሩ ሰይ ነይመን ናትኩም ክትገብሩ ኣቸላልካ ዓለም
ኣይተዛረቡና ብገንዘብና ክንደይ ግዜ ካብ ኣንስትና ካብ ደቅና ኣቶ ምስጢር ስምዑ ሕጂ ምስጢር ዝበሃል ተሓቢኡ ዝነበረ ተታኾሲ ኮይኑ ዘሎ for the record ኣብ ታሪክ ንተፈታዊ እዚኣ ከፊለሉ ዝብል የለን ዘማዕዋና ግና ኩሉ ዝኸድዎ ፋይቭ ስታር ሆቴል እዮም ዝብልዋ እቲ ሆቴል ሲ $3,400 ንምሸጥ ንሓንቲ ለይቲ ዝኽፈል እቲ ስታትም ዝነብሩሉ ገዛ ከዓ ሰኻቡ ዝሓልፍ ኣይኮነን ናይ ሓንቲ ለይቲ ዋጋ ሆቴል ሲ ናይ ወርሒ እዮም ዝነብሩ ተመሊሶም ኣበይ ገዛ ነብሩስ ንፈልጦም ኢና ገንዘብ ህዝቢ ስለዝኾነ ግን ከም ንሌቶም ዓዲ ፋይቭ ስታር ሆቴል ከዚ ኮይኑ ኣብዚ ናይ ትሪ ስታር ፎር ስታር ሆቴል ኣይንድቅስና እናበሉ ብገንዘብ ህዝቢ ዝላገፁን ፀወትን ፀንሑ ኣሕዋትና እዮም ንመን ኹም ክትጣልዎ ሕጂ ንመን ዘይከውን ተዛርብና ዶም ትሪሉ ዘለኹም ዘይከውን ንመን ወይ ጉድ ስለዚ ናትኩም ግበሩ እቲ ብዘረባ ናትኩም ደኣ ጌርኩም ንድኹም ነርኩም ነናትና ደኣ ጌርና ነርና ነናትና ደኣ ጌርና ኮ ነርና ኣይገበርናና ኣብ ዝተፈላለየ ውድባት ኮ ነርኩም ገሌኹም ኣብ መጻኢ ገሌኹም ኣብ ወንሽን ገሌኹም ኣብ ገለ ወውድብኩም ዳ ነርኩም ድኹም ነናትካ ደኣ ነይሩ እንዲ ናይ ሓደ ክንከውን ስለ ዝደለና ግን ነዚ ሓደ ዘምፅኡ ከዓ ዕድመ ንበዓል ጀምሮ ከም ትሪእዎ ዘለኹም ክልተ ኣዋልድ ይብላና ኣዋልድ ዳኸነናኣስ ኢልና እምበር ከነናኣስ ዘለና ከይመስል እምበር ክልተ ኣዋልድ ሲ ምስጢረንስ ምስ ተባእሳይ ዝወፅእ ዝብል ገለ ዘረባ ነይሩ ሎሚ ክልተ ኣዋልድ ኣይኮነስ ክልተ ሰረቕቲ ሲ መኣስ ይበኣሱ ይበሃሉ ኣብ ምምቓል እዮም ዝበኣሱ ስለዚ ምምቕቓል ግዜኡ ስለ ዝበፅሐ ክሰማምዑ ስለ ዘይከኣሉ ኣብ ዝኾነ ዕላማ ከምዘይነበረ ኮብዚ እንዲኻ ትርኢ ከምዚያ ኢልካ ፋይቭ ስታር ሆቴል ኣነ እኳ ይርየ ነይረ ሓንቲ ከይረኣኹ ገምጊመዮም እየ ነይረ እዚኦም ዳናይ ሶም እንድያ ናይ ዓመት እንጀሮኦም ቤላ ገይሮም ይንጅንዎ ኣለዉ ሰብ እዚ እዞም ሰባት ዝጅንጀኑ ዘሎ ሓደ መዓልቲ እዚኦም ክባልዑ ምዃኖም ፍሉጥ እዩ ነይሩ ቢካዝ እዚኦም ሰባት እዚኣቶም ኣብ ህውተታ ይነብሩ ስለ ዘለዉ መቸም ኣይሶም ናይ ሳለስቲ ከምዛ ትሪእዋ ዘለኹም እታ ፊልሚ ብሕማቕ ተወዲያ ኤንወይ ሓንቲ ቪድዮ ኣላ እስከ ሕጂ ናብቲ ኩነታት ከስግረኩም ናይዚኦም ተዋስኦ ስለ ዘይውዳእ መዓልታዊ ሓድሽ ፊልሚ ኢና ንሰምዕ ዘለና ንእሽተይ ክፋል ጥራይ ከምፃልኩም እያነ ምክንያቱ ተዋስኦ ምስ ምዑን ኣገዳሲ እዩ ብዙሓት መንእሰያት ክሕግዝ ዝኽእል እዩ ክሳዕ ክንደይ ቁማር በዚ ከም ተቃውሞ ከም ስራሕን ከም ቁማርን ከም ሓደ ቢዝነስን ተራእዩ ብኡ ዘሽካዕሉሉን ዝነብሩ ሰባት ከም ዘለው ምፍላጥ የድሊ ግዳ ሓቂ ወላ ሓንቲ ዘይብሉ ሰብ ኣብ ቅድሚ ተምፂኻ ከምዚኣ ገይሩ ትሩፋ ክገብረካ ንቡር እዩ ሰብሲ ኣብ ሂወቱ ብፍላይ ኣብ ደገ ዘሎ ሰብ ኣብ ሂወቱ ኣብታ ዝነብረላ ዘሎ ዓዲ ሰሪሑ ክዕወት ተዘይክኢሉ ኣብ ፖለቲካ መፅኡ ክዕውተካ ምሕሳብሲ ክንምንታይ ርእስኻ ህሩብ ምዃኑ እዚ ዝኽሰስ ዘሎ ሓደ ሰብ ካብቶም ውፉይ ዋላ ንፉይ ዝብልዎ ንሱ ኣብዛ ዓዲ ስደት መፅኡ እዚኣ ገይሩ ዝብልዎ ሰብ የለን ኣብዚ ተማሂሩ ኣብዚኣ በፂሑ ዝብልዎ የለን እንድዕሩ ትሩፋ ሰብ ንቕድሚት ኣምፂኻዮ ትሩፋ ክገብረካ ንቡር እዩ and good luck with that ሕጂ እውን ከምኡ እንታይ ዝብሎም እሱ ምሁራት ኣይተምፁ ምሁራት እኮ ይጠቐሙኹምን እዮም ንዓይ ጥራይ ሓዙ ይብሎም ነይሩ ኖ ወንደር ከምኡ ዝብል ዝነበረ መቸም እዛ ቪድዮ እዚኣ ንብዙሕ ሰብ ልቡ ዝተንከፈት እያ ቢካዝ ር ያንግ ፒፕል ሳተን ተረኺበን ሰላም ክገብራ ፍቕሪ ክገብራ ክፃወታ ክንሪአን ከለና ካብተን ኩለን ኣብቲ ኣብኡ ዘለዋ ንኤርትራ ከም ጎረቤት ሃገር ሱዳናዊት የላን ሶማላዊት ግን ኣላ ስለዚ ስኒት ምዝያ ከምዚ ክትገብር ርኢና ፅቡቅ ነገር እዩ ሰላም ዘይደሊ ከም ኤርትራዊ እኮ ሰላም ዝደሊ የለን ኢትስ ኖት ዳት ሰላምን ፍቕርን ናይ ዜና ኣሕዋት ንፀልኦ ኮይና ኣይኮናን ስኒት ምሳ ፅቡቅ ስኒት እንተለዋ ደስ ይብለና ኢንፋክት ምስ ካልኦት ኩሎም ከተሳንየና ኢና ንደሊ ከም ሽማ ሓደ ትግራዋይ ኣብዚኣ ፅቡቅ ተዘረባ ተዛሪቡ ነይሩ እስከ ስምዕዎ ኣብዚ ሲ ስምመርሕ ፅዋፍ የብርህ ኢሎሞም ስለዚ ስኒት ሓፍትና ከዓኒ ከም ስማ ነዚ ክልተ ህዝቢ ኣብ ክልተ ሃገር ዝነብር ዘሎ ስኒት ክተምፃ ኣላ መፅያ እግዚኣብሔር ኣምላኽ ኣብቲ ምስ ድፈትዎ ሓዲሩ እዩ ዝምህር ስኒት ከም ንፈልጣ ከዓኒ ኩሉ ግዜ ኣብ ፀሎትን እግዚኣብሔር ኣምላኽ ተመስግን ሰብ ምዃና ብግብሪ ኢና ኢና ስለዚ እግዚኣብሔር ኣምላኽ ኣብ ስኒት ሓዲሩ ኣብዚ መንጎ ህዝቢ ኣብ መንጎ ህዝቢ ኤርትራን ህዝቢ ትግራይ ስኒት ንክፈጥር ኢሉ እግዚኣብሔር ኣምላኽ ንስኒት ደምፃ እምበር ስኒት ንክትዋዳደላ ድመፅእ ኮይኑ ይስምዓኒ ናይ ብሓቂ እዚ ኩሉ ህዝቢ ኣብ ክንደይ እንቅርሕንቲ ዝነበረ ሕጂ ብሓደ ዓዩ ብሓደ ኮይኑ ታሪኹን መንነቱን ባህሉን ቋንቋን ኣፅኒዑ ኣለና ስኒት ሓፍትና ክብል ከሎ ናይ ብሓቂ ካብ ዝድብል ብሂወትና ከለና ዝጥዕም ተስፋን ሓቦ ዘግብረካ ብሓፈሻ ንስኒት ተጋሩ ብናይ መልክዕ ወይ ብናይ መረዳእታ ይሕግዝዋ ኣለዉ ከም ሽማ ኣነ መጀመርያ ስኒት ንኤርትራውያን ደሳነየት እንደኢለያ ካብ ሓሊፎም ግን ምስ ተጋሩ እውን ደሳነየት ምስ ካልኦት ዞባታት ካልኦት ሃገራት እውን ንስኒት I'm not saying that ሓደ ወይ ክልተ ጥራይ ዝድግፍዋ ዘሎ there are plenty others ንስኒት ዝድግፍዋ ዘሎ ብዙሕ ሰብ ዝድግፋ ዘሎ ስለምንታይ ዝድገፍ ዕላማ ስለ ዘለዋ ናታ ዛንታ ሰሚዕካ ድማ ንክትሕግዛን ንክትድግፋን ዘገድድ ዛንታ እዩ ዘለዋ ስለዚ she's brilliant she's beautiful ብዙሕ ነጥብታት ስለ ዘለዋ I think
ንስኒት ንኽድግፋሲ ዘገድድ ብዙሕ ነገር እዩ ዘሎ ንሰባሲ ጓል ዓድኻ ስለ ዝኾነት ንሃገርካ ስለ ትውክለልካ ዘላ ጥራይ ክድግፋ ደይኮነሲ ሓደ ግዜ she just makes you ኣብዚያ ስምዑለ እስከ ዛንታ ናታ ሃይ تذكرني ليه حسبكم نيرة مسنيت ركزاوتينا إندن أو حد بتمرتنا تماهرنا قلنا كلاسنا تماهرنا سو حجو ذكره الله بحنساب أتو بس كنت أبغى لنا زغل حليفة أنا في درجة بمسحب حق على حباسيو إندن تمالي إذا نبزي خدمة invitation سمعت أنا text مسخولنا إنيرة so I told them سنيت متألا ما خمسة قاعد ما متإني يرجلا وأنا قال لي أقول يا غرامنته تيجي كم زي مش you're all rooting for you بس عبود هذا حديث كي أخي بحجمكم أتأكيو so don't let anything stop you just go for it يبحكي Thank you so much I'm so happy to see you حواق أود كلاسي نيرو so it's such an honor to see you سلام هجي انتاين مبالي she's such a grounded person you know أبدقت وليد زعبي إرتراوي نفعت إرتراويان بحجون كم زياخن ركب دينا بزحات نايسنيت سبونا قرز قبرو ني إرترا نتباهلن كبرتاتون تبقى يراس تردو تيام هنا توصل زعبية جي she's a perfect representation إرترا in fact أي رح بكون الله هذا أفريقاوي بزعبا رياكت خبر ينيرا أبزي فيديو أدال ولا ينيرا هذا جزء كومير السعيم أي قبروان تا فيديو مبر she's such a perfect embodiment نبحكي إرترا سب مجمريا بخنزية عينت توكل مغالا تقريبنا ينزلنا نابلي دزارب and it's true because تي زلوا بقعتن كلتن ناي بحكيو زقرم تي ستوري ناتا ناي سدرا ناي أديا ناي حفتا كل نجار تاريخايو زقرميو حنتي كل جزء إيرترا الحماء طرا يكترك وحزري أزنا بركو نمجي مريات بوك تزارب زرع أخواد ما بسمعله سلام دك عبيت سلامكم بزح يبل لي حجون سنيت تسعر ولا لنا حجون سنيت تعوت حجون سنيت نقدميت كلاتك أبزي أنا أتها سنيت تعوت سنيت نقدميت سنيت تسعر أنا بالكاد صحف كلاتك مالتي سنيت حفتنا كابسسا نفس سماني أنجلن أتي على تيك توك فلورا مالتي جنب بتعمو وحيدو بتعمي سقاب حجي بيانس حمشة ميتة تأتوني روا هذا سبسي حنت كابتي أنا قاعد كمان جازة كرتنا إذا حفتنا بزلا كالوتونا ذكركم نيركم تي حنت كابتن السنيت كان حجزان غير نتفوت مقبار ترادي كوني أب سوشيال ميديا سنسيشن كان جبران لنا أزيا بابلر كان جبران كلا لنا زمالة دما أب تيك توك أكاونتنا تا فلو بمقبار لعلك أنا مسألنا أبي انستغرام كدنا فلو كان جبران لنا I hope انت اللوا يوتيوب channel وانك تكفتها اللوا at the end of the day يوتيوب channel كاد ليايو نزيات كفازيات ما كيتكم نقروا كالوت كلها تموت بعض يوم يوتيوب channel كلوا ونصبغي معناته دمسناتا بوك توسط خليها نتناتا كوزناتا دم عبيتا جاش بوبلارنا هون بسكرت عبيتا جاش كتقدم سنة تغل بودكاست كتقبر تغليها سلازي يوتيوب channel كتقبرونا اللوا كل نجار دم فلو بمقبارنا عن تابينا حنسب ولا تفت بدي كونسنا حوارو كونستانت على وايد درجات هلو سبكت الونين عندلي من البعض أبتناي ميسس وولد وين قال لكم كوميتاك تقول دخل من قدون كنا نادل لنا ندرى عباي جرنا لبام سلو زخونة بزو عدلات كفت الله خليو so let's do our part كل زكاة على يرتراوي إذا يتكايب لله مهلاو نسمع عن زول الحقوس نبينيو تقاري يقدفو تقامتي يرتراوي نقدفو in fact كالوت إثيوبيا مساحات يوم دقفوا هذا كالوت كارن أفريقيا كالوت أفريقياويان كالوت عادون دقفوا ريالله سلازي كميز بلد عدلنيا نشمنا إيرتران براندنا إيرتران كتير تخلصب نتيباتنا لا كنا خناي زلنا نسات تعويتا I really don't care أنت تعويتا يحقوس كنت لي تعويتا ونعوتي أنا عاي سلزي تعويتا ندهالو اللقة لنا قروني بالله أي مودة بزياسك أماني لك السم هذا كاب أب أفريقيا خلوها بوغاندا خلوه دس بلني experience تنيرو إذا مسحفتنا سامراويت من رخابية travel agents اللوا أبيرترا بخوم تسرح زنبرتيا فتسو ناي سدت شو حد بالله كل تسرح هرما نيرترا ويان محجاز زغنعه درجة تستور ناتانا جيروم نقد منهم ساي بترعو تسرح زنبرت سرح كام محر سرح مزبس أنا بيزنس تغير مخانية ونجيرومي and تسرح ناتا نبحكي نسب سرح زر الداسب عميل زر الداسب كوينا رقيبيا نافريكا بفلاي نوغاندا مجشات لكم كابيرترا نوغاندا دمسديو كأمريكا نوغاندا دمسديو مع عمر سنت زيد اليوم just contact her سامراويت travel agency زلوا
ነዛ ኣብዚ ክሊፕ ምናልባት ዝኾነ ሓበሬታናታ እንተሎ I didn't promise her ከም ክገብር ምክንያቱ ኣነን ባዕለይቲ የሎ ፌቨር ዲገለ ዝበሃል ኣሎ ብተዓዲ ኣነ ይፈልጦኒ ነይረ ሶ ኣብ ላስት ሚኒት ንፅባሒታ ክኸይድ ከለኹ እየ ሰሚዐዮ እሱ እንተደይብልካ ኣብ ኤርፖርት ከተዓናቕፉካ ይኽእሉ እዮም ዝብሉ ሰማዕኩ ተብተብ ክብል እየ መፅየ and she really gave me an excellent service ሓጊዛትኒ ኣድቨርታይዝ ግበረለ ጆርጆ ገንዘብ ክኸፍለካ ኢላትኒ ኮንኮን ጀስት ሰናይ ነገር ስለ ዝገበረትለይ ንስራሐይ ኣብታ ዝተሸገረትለይ ስለ ዝፈትሐትለይ ብሓደ ተሳኢልና ነዛ ስእሊ ድማ ሸር ጌራቶ ኸላ ሰይድኩምለይ ሶ ያ በዚ ኣጋጣሚ ተንኪዩ ክብላ ይደሊ she's such a good person ብዙሓት ንኣሹ ትካላት ዘለዎም ተስፋ ዘለዎም ኤርትራውያን የርየ እዞም ተስፋ ዘለዎም ሽግር ክገጥመኩም ከሎ ወይ እውን ፀገም ክትገብሩ ከለኹም ንኤርትራውያን ካልኦት ፀገምኩም ተረድዮም ክሕግዝኹም ዝኽእሉ ስለ ዘለው ኮንታክት ግበርዎም ምሳቶም ኬርኩም ስርሑ ሓያለ ካልኦት ሰባት እውን ኣብታ ፀናሕ ኩላ ዝሓገዙኑ ሰባት ነይሮም ሜንሽን ክገብሮም እየ ስእሎም ስለ ዘይረኸብኩ ዘለኹ እምበር መብዛሕቶም ዝረኸብኩም ሰባት they were such a good people to me and በዚ ኣጋጣሚ ንሳምራዊት ትራቨል ኤጀንሲ ሰፖርት ግበርዋ ክብለኩም ይደሊ ንዓኻትኩም ንኽጥዕመኩም ድማ እዩ ሰፖርት ግብርዋ ነዚያ ጥራይ ክብለኩም ዘሊ ናይ ሎም ማረሰብ ዝጉዳይ ላይ ግበሩ ሼር ግበሩ ርኢቶኹምን ሓሳብኩም ግደፉ Sing